ታንክ ዩ፣ ታንክ ዩ። ስማዕ ኣለኹ። ሰላም፣ ሰላም። ይስማዕ ኩሉ ተስፋ ገብር፣ ማይከይ ትርብሽ ተዘየላ። ታንክ ዩ፣ ዶክተር ሳራ ዕቑባይ የቐንየልና። ከምኡ እውን ኣቶ ሰንጋል፣ ከምኡ እውን ዶክተር ኢብራሂም የቐንየልና። መመላእታ ገለ እንተለኩም ግን ቅድሚ ናብ ሕቶ፣ ናብ ገዛ ምስጋርና ዕድል ክበኩም ክቡራት ኣሕዋት፣ ሶሪ፣ ክቡራት ኣሕዋትና ዶክተር ኢብራሂምን ኣቶ ሴንጋልን፣ ቅድሚ ናብ ገዛ ሕቶ ምስጋርና ንዓኹም መመላእታ ገለ ዝተረፈ ኣሎ ትብሎ ትኾንኩም፣ ምስ ናይ ሓፍትና ዶክተር ሳራ፣ እንተዘየለ ግን ንገዛ፣ እቲ መድረኽ ናይ ሕቶ ደሓን ዋላ ሕጂ ኢዶም ከልዕሉ ይኽእሉ እዮም። መመላእታ ምሳብኩም ክንቅጽል። እሞ ማይክ ንዓኹም ዶ ሓንሳእ ክንገድፈልኩም ክቡራት ኣጋይሽና? ማይክ ንዓኹም ክንገድፈልኩም ሓንሳእ። መድረኽ ናይ ሕቶ ክንሰጋገር ስለ ዝኾንና ተኸታተልትና ሕቶ ዘለኩም ዝያዳ ሕጂ ኢድኩም ሓፍ እንዳበልኩም ነቲ ሪጋ እንተሒዝኩም ጽቡቕ እዩ። እሞ ክንቅጽል ናብ ሕቶ፣ ምልክት እንተሂብኩምኒ፣ ክቡራት ኣጋይሽና፣ ዶክተር ኢብራሂም ስራጅ ን ክቡር ጋሻና ኣቶ ሰንጋል ወልደ ትንሳኤ፣ ናብ ሕቶ ክቕጽል ተኾይነ፣ ኦኬ፣ ሰንጋል፣ ታንክ ዩ፣ ንቐጽል ኢልካ ኣለኻ። ኦኬ። እሞ ኣነ ኣለዋ ኣብኡ ከለኹ ማይክ ሒዘ ከለኹ፣ ኣለዋኒ ገለ ሓደ ክልተ ሕቶ፣ ንሰን ከኣ ሓንቲ ኣብቲ ናይ ኤዱኬሽን ዝምልከት ዝሃብኩሞ ጸብጻብ ኣብቲ ናይ ትምህርቲ ቁሩብ ዘይምዕሩይ ጸብጻብ ሰሚዕና ሎሚ። ኣብቲ መዳይ ናይ ትምህርቲ ዳርጋ ኣብቲ ፐርሰንቴጅ ክንሪኦ ከለና ሰማይን ምድርን እዩ። ኣብ 30ን ገለን ፐርሰንት፣ ገለ ከኣ 80፣ 70 ፐርሰንት። ካብ ምንታይ እዩ ከምኡ ክኸውን ክኢሉ? ዝረኸብኩሞ መጽናዕቲ እንተለኩም፣ ካብ ምንታይ እዩ ከምኡ ክኸውን ተኻኢሉ? እንታይ እዩ እቲ መመኽነይታ፣ ዝረኸብኩሞ ኣብኡ እንተለኩም? ካልኣይቲ ኸኣ፣ ምስቲ ናይ ቅዋም ወይ ሕጊ ምሕደራ ዝምልከት መብዛሕትኡ ግዜ ስርዓት ኢሳያስ ህዝቢ ቅድም ባኒ ክበልዕ ኣለዎ፣ መንደቕ ክሰርሕ ኣለዎ ገለ እዩ ዝብል። ክመሃር ኣለዎ፣ ደሓር እዩ ቅዋም። ነቲ ቅዋም ድሕሪት እዩ ዝሰርዖ። ኣብ ልምዓት ኣለና ይብል። ሎሚ ዝቐረበልና ጸብጻብ ከኣ ብጣዕሚ ዘሕዝን እዩ። ከም ክረአ ከሎ ከኣ ኣብ ልምዓት ዘይኮነሲ ናብ ጽድፈት፣ ናብ ምጽዳፍ እያ ትኸይድ ዘላ ህዝባት። ደይ መደይ ኢሉ ዝሰርሖ ዶ ትብልዎ ወይሲ ምሕደራ እዩ በርቲዕዎ፣ ካብ ዓቕሙ ንላዕሊ እዩ? ኣብዚኣ እውን ዝረኸብኩማ ካብቲ መጽናዕቲ ጸብጻብ እንተላትኩም። ሳልሰይተን፣ ክቡራት ኣሕዋት፣ ቁሩብ ጎዲላ ድያ ወይ ሓሊፋትኒ ከይትኸውን፣ ንሳ ኸኣ እቲ ናይ ሂውማን ሪሶርስ ወይ ከኣ ዓቕሚ ሰባት ናይ ውሽጢ ሃገር ጽቡቕ ጸብጻብ ክቐርብ ጸኒሑ። ናይ ዲያስፖራ ከ ኣብ ግምት ኣእቲኹሞ ዶ? ዳርጋ ከይተሰከፍናስ ፍርቂ ሕብረተሰብ ኤርትራ ኣብ ደገ ኣሎ ተበልናስ ሓሶት ኣይመስለንን እዩ። ምኽንያቱ ንጹር ቁጽሪ እውን ስለ ዘይብልና ክንደይ ኣብ ኤርትራ ይቕመጥ ኣሎ፣ ክንደይ ኣብ ደገ ኣሎ። እንተኾነ ግን ዋሕዚ ስደት ኤርትራውያን 50ን ገለን ዓመት ዝወሰደ ስለ ዝኾነ፣ እዚ ዋሕዚ ዝሓለፈ ዓመታት እውን ብዘሰክፍ ቁጽሪ እዩ መንእሰይ ስደት ዘሎ። ኣብ ናይ ዲያስፖራ ዘሎ ተቐማጢ ኤርትራዊ ኣብኡ ከ ቁሩብ ኣብቲ ቁጠባዊ፣ ኣብቲ ማሕበራዊ መዐቀኒታቱን ኣካዳሚካዊ መዐቀኒታቱ፣ እዚ እውን እንድሕር ኣብቲ ፓኬጅ ወሲድኩሞ፣ ኣብኡ ከ ቁሩብ ገምጋም ኣለኩም ዶ ዋላ ሕፍፍ ዝበለ? እዚአን እየን ሕቶታተይ። ኣይ ሆፕ ተረዲእኩምኖ ትኮኑ ክቡራት ኣጋይሽና። ማይክ ንዓኹም። ሄሎ፣ ስማዕ ዶ ኣለኹ? ስማዕ ዶ ኣለኹ? ምልክት ግበሩለይ። ሕራይ፣ ጽቡቓት ሕቶታት ኢኻ ሓቲትካየን፣ ሓይሊ መንእሰይ። ኣቐዲሙ እንታይ ምበልኩ ኣነ? ዕላማ ናይዛ መጽናዕቲ ዝገበርናያስ እንታይ እያ? ሕጂ ኣብታ ዕላማኣ ቅድም ክንሰማማዕ። ዕላማ ናይዛ መጽናዕቲ እንታይ እያ ነይራ? ለውጢ፣ ለውጢ፣ ለውጢ ንብል ኣለና። ንቃለስ ኣለና ንብል ኣለና። ክትቃለስ እንተ ደኣ ኮይንካ፣ ሓደ ጸገም ክህሉ ኣለዎ። ጸገም እንተዘየለስ ኣይትቃለስን ኢኻ እያ ነይራ። ስለዚ እዚ ስርዓት ኣብ ኤሪትራ ዘሎ፣ ኩልና መሸም ንነብረሉ ስለ ዘለና እንዲና፣ ግን ብሳይንሳውን ኩንነታውን መንገዲ ጌርካ ከተቐምጦ ክትክእል ኣለካ። እዚ ስርዓት እዚ ክእለ ኣለዎ ክትብል ተኮይንካ ስለምንታይ ይእለ ንዝብል ሕቶ ክትስንዶ ክትክእል ኣለካ። መታን ሃገራዊ ስኒት ክንፈጥር እንዲና ንብል ዘለና ብሓደ ቋንቋ መታን ክንዛረብ። ስለዚ ዕላማ ናይዛ መፅናዕቲ እንታይ እያ? ነዚ ዓማፂ ስርዓት እዚ ብኸመይ እዩ ክግምገም ዝኽእል? ብሓደ ቋንቋ ንኩልና ከሰማምዓና ዝኽእል ዘይንፈላለየሉ ምኽንያት ከመይ ጌርና ኢና ክነቐምጦ ንኽእል ንትብል ሕጂ ኣቐሚጥናያ ኣለና። ሕጂ እዛ ቁም ነገር ናይዛ መፅናዕቲ እንታይ እያ? ደንበ ተቃውሞስ ይፈላለ ዋላ ኣብ ምግምጋም ናይቲ ስርዓት ብዝተፈላለየ ቃላት ብዝተፈላለየ ኣቀማምጣ ይገብር ነይሩ። ነንባዕሉ ከዓኒ እዚ ልክዕ ኣይኮነን፣ እዚ ልክዕ እዩ፣ እዚ ከምዚ ይኮነን ክትብል ትኽእል ኢኻ። ምክንያቱ ክትግምግም ክትደሊ ከለኻ ነናይ ገዛእ ርእስኻ ባክግራውንድ ስለ ዘለካ፣ ክልተ ሰባት ኣብ ህዝባዊ ግንባር ዝፀንሐ እሞ ነቲ ስርዓት ነፂግዎ ዝወፀን ብተጋድሎ ሓርነት ኤርትራ ፀኒሑ ነቲ ንህዝባዊ ግንባር ዝቃወምን ነቲ ውድብ፣ ነቲ ኣብ ስልጣን ዘሎ ሕጂ ነዚ ዓማፅ ስርዓት እስከ ገምግሞ እንተትብሎ ኣቀራርብኡ ክልተ በበይኑ እዩ፣ ቋንቋኡ ክልተ ንበበይኑ እዩ። ሕጂ እንታይ ኢና ክንገብር ንፍትን ዘለና? ሃገራዊ ስኒት ክንፈጥር እንተ ደኣ ኮይና በቶም ኣህጉራዊ መለክዒታት ቅቡላት ዝበሃሉ ኣህጉራዊ መለክዒታት ጌርና ነዚ ስርዓት ንገምግሞ። ስለዚ ቋንቋና ሓደ ክኸውን መታ ሃገራዊ ስኒት ክንፈጥር ኣተሓሳስባና ሓደ ንምዃን ዝዓለመት እያ ነይራ። ስለዚ ንኩሉ ሕቶታት ኣይትምልሽን እያ ንኽብል ስለ ዝደለኹ እየ። ስለዚ እዛ ሰነድ እዚኣ ግን እንታይ ረዲኣትና? እቲ ቅቡል መለክዒ ጌርና ምስ ገምገምናዮ ግን እዚ ስርዓት ዝመርሖ ዝፈጢርዎ ዘሎ ወይ ኣካይድኡ ናይ ውዱቕ ውዱቕ ምዃኑ ከዓኒ ሓቢራትና። ሕጂ ካብዚኣ እንታይ ኢኻ ትብገስ? እቲ ኣብ ስልጣን ዘሎ ዘካይዶ ዘሎ ኣካይድኡ ናይ ውዱቕ ውዱቕ እዩ እንተ ደኣ ተባሂልካ ብቕፅበት ክቕየር ኣለዎ ናብ ዝብል ጥራሕ እዩ ዘእትወካ። ስለዚ እዚ እንታይ ጃስቲፋይ ይገብረልና? ነዚ ንሕና ነካይዶ ዘለና ቃልሲ ልክዕነቱ የረጋግፀልና። ስለዚ ቀዳመይቲ ብልጫ ናይዛ መፅናዕቲ እዚኣ እያ። ንኩልና ብሓደ ቋንቋ ከም ንዛረብ ትገብረና፣ ቁኑዕነት ናይቲ ቃልስና ተረጋግፀልና። ሳልሳይ ከዓኒ እዞም መለክዒታት እዚኣቶም ነዚ ስርዓት እዚ ክንልክዓሉ ኢና ሎሚ ነእትዎም እንተ ደኣ ኣለና ኮይና፣ ፅባሕ ንኮ ከዓኒ ሓቂ ምሳና እዩ ውዒሉ ሓዲሩ ክንዕወት እንዲና፣ መንግስቲ ከዓ ክንፈጥር ኢና ከም ሃገርን ከም ህዝብን። እቲ ንሕና ንፈጥሮ መንግስቲ ከዓ ብከምዚ መለክዒታት ክልካዕ ምዃኑ ከም ዘለዎ ካብ ሎሚ ተረዲእና ንኸይድ። ስለዚ ነዚአን ወዲ ከምዚአን ክትሕግዘና እያ እታ መፅናዕቲ ንገብራ ዘለና እምበር ንኩሉ ሽግር ናይ ኤሪትራ በዛ መፅናዕቲ እዚኣ ክፍታሕ ይኽእል ኢልና ክንሓስብ ከም ዘይብልና ከም መእተዊ ክገብረላ እየ ደልየ። ካብዚኣ ተበጊስና እንተኸይድና ናብ ናይ ሓይሊ መንእሰይ ሕቶ ክምልሽ እንተ ደኣ ኮይነ፣ ኣብ ኩሉ ማሕበራዊ ንጥፈታት ከም ኣብነት ጌርና ኢና ናታ ናይ ትምህርቲ ናይ ኤዱኬሽን ኣብ ኩሉ ዞባታት ምዕሩይ ዝኾነ ዝርጋሐ የለን ተርኢ ከም ሓንቲ ኣብነት እያ እምበር ኣብ ኩሉ እንተኸይድካ ምዕሩይ ዘይኮነ ምዕባለ እዩ ዘሎ። እዚ ምዕሩይ ዘይኮነ ምዕባለ ኣብ ኤርትራ ጥራሕ ዘይኮነ ኣብ ኩለን ዘይማዕበላ ሃገራት ዘጋጥም ባህርያዊ ዘጋጥም ዘሎ ተርእዮ እዩ። ስለዚ ኣብ ኤርትራ ከ ኣሎ ዶ? እወ ኣሎ። ኣማጻጽኡ ካብ ምንታይ እዩ? ታሪኻዊ ኣማጻጽኡ እንድሕር ኸይድካ ናይ ነዊሕ ግዜ ክኸውን ይኽእል እንድዩ። ንነዊሕ ግዜ እውን ምዕሩይሲ ዳርጋ ኣይነበረን ክትብል ትኽእል እንዲኻ። ሕጂ እንታይ እዩ ዝመጸካ? እቲ ሕቶ ቀደም ከምኡ ይነበረን፣ እወ ሎሚ ኸ ከነመዓራርዮ ስለምንታይ ዘይንኽእል? ሕጂ ከተመዓራርዮ ዘይተኻእለልካ ምኽንያት እንታይ እዩ እንተ ደኣ ኢልካ ናይቲ ምሕደራ ጸገም እዩ። እቲ ስኻ ተመሓድሮ ዘለኻ ነቲ ጸጋታት ናይ ሃገር ምስ ተኣከበ ብግብርን ቀረጽን እንድዩ መንግስቲ ገንዘብ ዝእክብ፣ ባጀት ዝስልዕ። ሕጂ ክስልዕ ክደሊ ከሎ ነቶም ድሒሮም ዘለዉ፣ ነቶም ተወፂዖም ዘለዉ ዝያዳ እንዳገበረ ናይ ምትዕርራይ ስጉምቲ ክወስድ ዘይጸንሐ ኣዳ ከም ዝነበረ ኣብ ኤሪትራ እዩ ዘርእየካ። ስለዚ እዚ ስርዓት እዚ ጥራሕ ዘይኮነስ ቅድሚኡ ዝነበሩ ስርዓታት እውን ንምትዕርራይ ናይዚ ተመዛቢሉ ዘሎ ምዕባለ ብዙሕ ከም ዘይሰርሑ፣ ሸለል ይብልዎ ከም ዝነበሩ ጥራሕ እዩ ዘረድኣካ። ስለዚ ካብዚ እንታይ ኢና ንምሃር እንተ ደኣ ኢልና፣ ንሕና ዝጎደለ ከነማልእ፣ ጌጋታት ዝነበረ ክንእርም ስለ ዝኾንና ነዚ ኣላሊናዮ ኣለና። ስለዚ ናይ ምትዕርራይ ስጉምቲ፣ እዚ ስርዓት እዚ ምስ ተኣልየ ካብታ ቀዳመይቲ መዓልቲ ጀሚርና ምዕባለና ኣብ ነረጋግጸሉ እዋን ንምዕባለ ጥራሕ ክንጥምት ዘይኮነሲ ምዕሩይ ዝርጋሐ ናይ ምዕባለ እውን ኣብ ኤርትራ ክረጋገጽ ከም ዘለዎ ከነረጋግጽ ኣለና ናብ ዝብል እዩ ዝወስደና። ስለዚ እቲ ዲቴይልስ ናብዚ እዩ። እቲ ናይ ልምዓት መደባትና ብምልኦም በዚ ኣተሓሳስባን በዚ መትከልን ክተዓራረዩ ከም ዘለዉ እዩ ዘርእየና። ስለዚ እታ ሕቶኻ ብቐጥታ ክምልሻ እንተ ደኣ ኮይነ፣ ኣብ ኩለን ሊስት ዲቨሎፕድ ካንትሪስ እንተ ደኣ ርኢኸይትካ ከምዚ ዓይነት ዘይምዕሩይ ምዕባለ ኢኻ ትረክብ። እቲ ዝሓሸ ምዕሩይ ምዕባለ ትረክብ እቲ ሃገር ካብ ለስ ዲቨሎፕድ ኣብ ዲቨሎፕድ ስቴጅ ክትበጽሕ ክትደሊ ከላ እዩ። ስለዚ ዘይምዕሩይ ዝኾነ ከዓኒ ብሓደ መዓልትን ብሓደ ረፍድን ክልወጥ ኣይክእልን እዩ። መስርሕ ይሓትት። ግን ካብታ ቀዳመይቲ መዓልቲ ጀሚርካ ግን ነዚ ዓራርየ ኢልካ ኩሉ እቲ መደባት ትሓንጽጾ፣ እቲ ፕላን ትገብሮ፣ ነዚ ናይ ምትዕርራይ ኣብ ግምት ዘእተወ ምዃኑ ግን ከተረጋግጽ ክትክእል ኣለካ። ስለዚ ናይ መን ጸገም እዩ? ናይ መንግስቲ ጥራሕ ኣይኮነን፣ ናትና ናይ ህዝቢ ጸገም እዩ። እቲ መንግስቲ ዘመሓድሮ ዘሎ ሰልዲ እኮ ናትና እዩ። ንሕና ከም ህዝብን ከም ሃገርን ክንሓቶ ኣይከኣልናን። ባጀትና እንታይ እዩ? ምዕባለታት፣ ምኡዝ ምዕባለ፣ ዝተመጣጠነ ምዕባለ ኣለና የብልናን ኢልና ክንሓትት እውን ንኽእል ሕብረተሰብ ኮይንና ኣይጸናሕናን። ስለዚ እዚ ከንቅሓና እዩ። ድሕሪ ሕጂ ከምኡ ኢልና ክንሓትት፣ ከምኡ ኢልና ክንሓስብ፣ ንመንግስቲ ጥራሕ ዝግደፍ ኣይኮነን። እዚ ገንዘበይ እዩ፣ ታክስ ፔየርስ ማኒ እዩ። ከመይ ጌርና፣ ስለምንታይ ዘይማዕበለ፣ ስለምንታይ ከም ዘይኮነ እንዳበልና ክንሓስብ ክንክእል ኣለና። ስለዚ ነዚ ዘገድሰና እዩ፣ የበራብረና እዩ። እቲ ስርዓት ክእለ ኣለዎ ኢልና እንዲና። ሕጂ ብዛዕባኡ እኮ ብዙሕ ዘዛርብ የብልናን። እዚ ክገብሮ እየ እንተበለ፣ ድላይ እንተበለ፣ ትሽዓተ ኤርፖርት እንተበለ ትርጉም እኮ የብሉን። እዚ ክእለ ዘለዎ ምዃኑ ተሰማሚዕና ኢና። ምስ ኣለናዮ እያ። ኩሉ ግዜ ክኣልዮ ኢልካ ክትኸይድ ክትደሊ ከለኻ፣ ክልውጥ ኢልካ ክትኸይድ ክትደሊ ከለኻ፣ እንታይ ከ መተካእታ ኣለካ? መተካእታ ከይሓዝካ ክትልውጥ እንተ ደኣ ፈቲንካ ግን ኣብ መወዳእታ ኣንፈት ኣጥፊእኻ ዕግርግር ጥራሕ ኮይኑ እዩ ዝተርፍ። ሱዳን ርኢናዮም እንዲና። ንኣርባዕተ ወርሒ ሙሉእ ተቓሊሶም ነቲ ዲክታተራዊ ስርዓት ምስ ኣልገስዎ ካልእ ዲክታተር ክመጾም ፈቲኑ። ክሳዕ ሕጂ እውን ርጉጽ ዝኾነ እንታይ እዩ ኣንፈቶም ክፈልጡ ዝኸኣሉሉ ይመስለንን። ንዕኦም ጥራሕ ዝምልከት ግን ኣይኮነን። ናይ ግብፂ፣ ናይ ሊብያ፣ ናይ ኩል፣ ናይ ኢራቅ፣ ገለመለ ዝረኣናዮም ሃገራት ኩሎም ዲክቴተርስ ነይሮም። ምስ ወረዱ እተን ዓድታት መተካእታ፣ ዝተማልአ መተካእታ ንዕኡ ዝኸውን ዘሎ ህዝቢ ከይሓዘ ስለ ዝጸንሐ ኣብ ሕንፍሽፍሽ ይኣትዩ። ስለዚ ንሕና ኸዓ ኣብ ሕንፍሽፍሽ ከይንኣቱ፣ ነቲ ጽባሕ ዘይተርፍ ለውጢ ባዶ ኢድና ከይንቕበሎ ተዳሊና ንምጽናሕ ንገብሮ ዘለና እዩ። ስለዚ እቲ ዕላማ ጠንቂ ናይቲ ጸገማት ዝነበረ ከነላሊ ዘይኮነ እዛ መጽናዕቲ ዘካየድናያ፣ እቶም ህልዋት ጸገማት እንታይ እዮም? ብድሕሪኡ ካብኦም ተበጊስና ከዓኒ ንሕና እቲ ዘይተርፍ ለውጢ ኣብ ኢድና ክወድቕ እዩ፣ ከመይ ጌርና ኢና ነዚ ነመዓራርዮ ናብ ዘተኮረ ጥራሕ ኢና ሰሪሕና። ስለዚ ሕቶኻ ቅብልቲ እያ። ንታሪኽ ተመራመርቲ ንገድፈሎም። እታ ሎሚ ንምሃራ ግን ከምዚ ዝኣመሰለ ጋይዳን ኣመራርሓን ጸኒሕዎ እዩ እቲ ስርዓት። ንሕና ከዓ ጽባሕ ክንርከባ ኢና፣ ክራር ከም ዘለና ካብ ሎም መዓልቲ ጀሚርና ክንሓስብ ከም ዘለና እዩ። ስለዚ ከመይ ጌርና ክንሰርሕ ከም ዘለና ንዕኡ ንምዕርራይ ኣብተን ካልኦት ዝቕጽላ ሰነዳትና ክንሪኦ ክንክእል ኢና። እቲ ብዛዕባ ምምዕባል ሓይሊ ሰብ፣ ኣብ ምምዕባል ሓይሊ ሰብ ክንዛረብ ክንደሊ ከለና ጽቡቕ ኣለኻ ሓይሊ መንእሰይ፣ ኣብ ውሽጢ ዘሎን ኣብ ደገ ዘሎን ከተእትዎ ትኽእል እንዲኻ። ምኽንያቱ ኤሪትራዊ እንድዩ፣ ኤሪትራዊ ውፉይ ንዓዱ። ሓንቲ ግን ክንርስዓ ዘይብልና ነገራት ኣላ። መሰረትና እኮ ኤሪትራ ስለ ዝኾነት፣ ቅድሚ ኣብ ደገ ዘሎ ህዝቢ ከም ንብረትና ጌርና ምጽብጻብ፣ ነቲ ኣብ ውሽጢ ዘሎ ህዝብና ኣብ ስደት ክንብል ክንደሊ ከለና ከዓኒ ኣብ ሱዳን ኣብ ኢትዮጵያ ዘሎ ንዕኡ ኢና ቅድም ናብ ሃገሩ መሊስና፣ ንዕኡ ሓይሉ ኣማዕቢልና። እቲ ሓይሊ እቲ እዩ ጽባሕ ንግሆ ኣብ ኤሪትራ መሰረታዊ ለውጢ ከምጽእ ዝኽእል። እዚ ኣብ ደገ ዘሎ ሓይሊ ንኤሪትራ መሊስካዮ ክንደይ ፐርሰንት እዩ ካብኡ መጺኡ ክሰርሕ ዝኽእል? ክንደይ ፐርሰንት፣ ክንደይ ሚእታዊት ካብኡ እዩ ተመሊሱ ንዓዱ ከገልግል ዝኽእል? ኣነ ኤሪትራዊ ኣብ ዘለዎ ሃልዩ ንሃገሩ ከገልግል ኣይደልን እዩ ኣይኮንኩን ዝብል ዘለኹ። ብጭቡጥ ክንዛረብ እንተ ደኣ ኮይንና ግን ከም ሓቂ ውሱን ኣበርክቶ፣ ዋላ ደሓን ዘይነዓቕ ኣበርክቶ ኣለዎ እንተበልና ግን፣ እቲ ቀንዲ ኣተኩሮና ግን ነቲ ኣብ ውሽጢ ዘሎ ህዝቢ ከመይ ጌርካ ንዕኡ ኣማዕቢልካ ብዝተማልአ መልክዕ ኣማዕቢልካ መንኮርኮር ናይ ለውጢ ትገብሮ፣ መንኮርኮር ናይ ምዕባለ ትገብሮ እያ። ስለዚ ንናይ ደገ ኣይተንከፍናዮን፣ ንደገ ዘሎ ከም ትሑዝ ወሲድናዮ ኣለና። ከምታ ዓንተወይ ዝበልኩኻ እታ ዕላማና ዲቨሎፕመንታል ፕሮጀክት ኣይኮንና ነዳሉ ዘለና። ፕሮግራማት ናይ ምዕባለ ፕሮግራማት ከነዳሉ ክንደሊ ከለና ንዕኡ ከም ትሑዝ፣ ከም ክንደይ ዝኣክል እዩ፣ ኣብ ምንታይ እዩ ነጢፉ ዘሎ ገለ ዝብል ከድልየካ እዩ። ምክንያቱ ካብኡ ከማልኦ ዘለኒ እንታይ እዩ? እቲ ጋብ መሰላልኻዮ ሕፅረት ኣለኒ፣ ሕጂ ዘለኒ ዓቕሚ እዚ እዩ፣ ክበፅሖ ዘለኒ እዚ እዩ፣ ሓጓፍ ኣለኒ። እዚ ሓጓፍ እዚ ኣብ ደገ ዘሎ ኤርትራዊ ምሁር ክሳዕ ክንደይ ከማልኦ ይኽእል እንዳበልካ እንዲኻ ትኣቱ። ንሱ ናይ ምዕባለ ውጥን ኣብ ነዳልወሉ ሰዓት እዩ። ሕጂ ግን ኩነታትና ኢና ንግምግም ዘለና። ኣብ ኩነታት ኣብ ምግምጋም ብዙሕ ግዜ ብዛዕባ ኣብ ደገ ዘሎ ዓቕሚ ሰብ ኣብ ምፅብፃብ ትኣቱ ኮይኑ ኣይስምዓንን። ንሕና እውን ኣይሰራሕናዮን። እዚኣተን እየን መስለኒ ሒዘ ዘለኹ። ሳልሰይቲ ነይራ መስለኒ ግን ረሲዐያ ግዲ ኮይነ ኣይዘከርክዋን። ኣዘክረኒ እንድሕሪ ዘይመለሽክዎን ኮይነ፣ ሆፕፉሊ መሊሸልካ ክኸውን ተስፋ። እወ፣ ተመሊሰን እየን። እታ ሳልሰይተን እኮ ዳርጋ ምስአን ተፀጊዐን ዝመፃ እየን። እተን ኣብ ልምዓት ኣለና ትብል ከም መሸቀጢ ናይ ቅዋም ዘይምንዳፍ ወይ ጉዳይ ዶብ ምፍታይ ምግባር ዝመፀ እንድዩ። ምስ ዘምፃእኹሞ ግን ኣብኡ ከለኻ መሊስካዮ ብመሰረቱ። ኣይ ቲንክ ተዘይገ፣ ፅቡቅ ኣለኻ ሓይለ። ኦኬ፣ ጎ ኦን፣ ጎ ኦን። እዚ ስርዓት እዚ ደኣ ብፕሮፓጋንዳ እንዲ ዝነብር ነይሩ። ፕሮፓጋንድኡ ግን ባዕሉ እኳ እዩ ድሓር ማርካ ጠቢሱ ንነብሱ ዝወድቕ። ሰሚዕካ ኮንካ ኢሳያስ ዲጋታት ሰሪሕና፣ ክንደይ ካብኡ ግን ክንጥቀመሉ ክኢልና? ንዕኡ ዝኸውን ሓይሊ ሰብ ተዋዲዱ ድዩ? ንዕኡ ዝኸውን ትካላት ኣለውና ድዮም ኢሉ ባዕሉ እኳ እዩ ዝምስክር። ንዕኡ ዝኸውን ሓይሊ ሰብ ከየዋደደ ዲጋ ሰርሐ። ከምዚ ዝኣመሰለ ደንቆሮ ተሰሚዑ ከማን ኣይፈልጥን። ዘይሓፍር ዓንጃል ሃላይ ኮይኑ እዩ እምበር ኣብ ህዝቢ ወፂኻሲ ዲጋ ሰሪሐሲ ሕጂ ዶ ሰርሓ ኣለዋ እየን እተን ዲጋታት ንሕና ዝሰራሕናየን? እዘን ዲጋታት ንሕና ዝሰራሕናየን ዶ ኣገልግሎት ይህባ ኣለዋ እየን? ንዕአን ዝኸውን ዶ ሓይሊ ሰብን ትካልን ኣዋዲድና ኢና ኢሉ ከም ሓላፍ መንገዲ ንዓና ይሓተና ተመሊሱ። ሕጂ ካብዚ እንታይ ኢና ክንመሃር ዘለና? እዚ ናይ ውዱቓት ውዱቕ እንዲና ኢልናዮ። እዚ ናይ ውዱቓት ውዱቕ እንድዩ። ካብዚ ንምሃሮ ነገር እንተ ደኣ ኣሊና ካልኣይ ግዜ ከምኡ ከይንደግም ንሕና እዩ። ዲጋ ክንሰርሕ ክንደሊ ከለና ሲ ሄልና ክንጅምራ ክንደሊ ከለና ኣብቲ ፕላን ዝተማልአ ክኸውን ክኽእል ኣለዎ። ኣብ ኤርትራ ሓንቲ መስሓቅ ክም ሓደ ግዜ ሲ ንኣርባዕተን ሓሙሽተ ዓድታት ክትኸውን ተባሂላ ኣብ ዞባ ደቡብ፣ ኣብ ማእኸል ናይተን ክትኸውን ተባሂላስ ኣብ በረኻ ሚድል ስኩል ተሰሪሓ። ኣመሪሓ ሲ ነቶም ዓድታት ኣብዚ እንተገበርናልኩም ዶ ተሓይሽ ተባሂሎም ኣይተሓተቱን። እቲ መንግስቲ ግን ባዕሉ ቶፕ ዳውን ኣፕሮች እንድዩ። ኣነ ጥራሕ እየ ዝፈልጥ፣ እሶም ኣይፈልጡን እዮም ኢሉ፣ ማእኸላይ ቦታ እዚ ኢሉስ ኣብ በረኻ ገይርዋ። ኣብ መጨረሻ ተወዲኣ። ምስ ተወደአት ቅድም ቅድም ሕፅረት መምሃራን ኣጋጢምዋ፣ ሕፅረት መፅሓፍቲ ነይርዋ፣ ድሓን ንሱ ግደፎ እሞ ኣብ መጨረሻ እቶም ህዝቢ ናብኣ ምምፃእ ኣብዮም። ንዕባ ናብዚ ምፁ ተበሎም ሲ ኖ፣ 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 ናብተን ካልኦት ኣብተን ናይ ቀደም ንኸደን ዝነበርና ናይ ሃይ ስኩል ኣብኡ ምኻድ ይሕሸና ኢሎም። እሂ በቃ እሳስ ንኹሎም ኣይትጥዕሞምን እያ። ትጥዕሞም ድያ ኣይትጥዕሞምን ከማን ነቲ ህዝቢ ኣብቲ መደብ ክሰርሕ ክደሊ ከሎ ክዋስኦም ከማን ኣይከኣለን። ዶክተር ሳራ ዓንተወይ ክትገልጸና ክትደሊ ከላ እንታይ ኢላ? ድሕሪ ሕጂ መደባት ኩሎም ናይ ህዝቢ ዋንነት ክህልዎም ክኽእል ኣለዎ። ናይ መንግስቲ ዋንነት ዘይኮኑ ናይ ህዝቢ ዋንነት ክህልዎም ኣለዎ። ህዝቢ ብዝተማልአ ትርጉም ብዘለዎ መልክዕ ክሳተፍን ተሳታፍነቱ ናቱን ተቆጻጻርን ኮይኑ ክርከብ ክኽእል ኣለዎ ዝብል ምሂራትና ነይራ። ማለት ኣብኡ ኣብ ቀሚጥናዮ ከም ዘለና ጠቒሳትልና ነይራ። ስለዚ ከምዚ ዓይነት ኣካይዳ እዩ ነይሩ ናይ ቀደም። ስለዚ መልሲ የብልካን። ሓደ ሓደ ግዜ እዘን ሓቅኻ እንዲኻ፣ ስለምንታይ እዩ ከምዚ ተገይሩ እንተ ደኣ ኢልካ፣ ሓደ ሓደ ግዜ እዋ፣ ዋላ ንዕኡ ሓሊኻ ከማንሲ ክትምልሸሉ እኮ ኢኻ ትስእነካ። ከምዛ ሕጂ ዓንተይ ክገልጸልኩም ዝጸናሐ ኮይና፣ ክንደይ ዓመት ክሰርሕ ጸኒሑስ ሓደ ግዜ መኣስ እዩ ድሕሪ ቅድሚ 10 ዓመት ድዩ 15 ዓመት እንታይ ኢሉና? ኣብ ኤርትራ እኮ ትምህርቲ ዝበሃል የለን ኢሉ። ባዕሉ እኮ እዩ። እዋ፣ እሞ እንታይ ደኣ ትገብር ኣለኻ ንስኻ? እንታይ ትገብር ኮፍ ኢልካ? ኣይ ትምህርቲ መንግስቲ እኮ ትምህርቲ ከካይድ ክሰርዕ እኮ እዩ መደብ። ናይ ህዝቢ ገንዘብ እዩ እኮ፣ ናቱ ገንዘብ እኮ ኣይኮነን። ዘውፅኦ ኣይኮነን። ካብ ወለዱ ዝወረሶ ገንዘብ ንህዝቢ ኤሪትራ ሳንቲም ገይሩሉ ኣይፈልጥን እዩ። ገንዘብና እዩ። ታክስ ፔየርስ፣ ናይ ህዝቢ ታክስ ዝኸፈሎ ገንዘብ እኮ እዩ። ሕጂ ንዕኡስ ይፃወተሉ። እንደገና ከላግጥ ፀኒሑሲ ምሳ ከም ሓላፍ መንገዲ፣ "ኣብዚ ዓዲ እዚ እኮ ትምህርቲ ኣሎ ኢልካ ክትዛረብ ኣይትኽእልን ኢኻ" ብለካ። ድሕሪ ዓመት ፀኒሑ ከዓ ሰኺሩ ምስ ወፀ ከዓ፣ "ኖ፣ ኣብዚ ዓዲ እዚ እኮ ጥዕና ኣሎ ኢልካ ክትዛረብ ኣይትኽእልን ኢኻ" ብለካ። እንታይ እሞ ክንብሎ ኢና? ጠንቂ ናቱስ እንታይ እዩ እንዲኻ ትብል ዘለኻ ሓይሊ መንእሰይ? እዋ፣ እሞ እንታይ ክትብል ኢኻ? እንድዒ ናይ ምፅላለ ጥራሕ ኢኻ ከተተሓሕዝ ትኽእል። ኣነ ኮነ ኢሉ ይገብሮ ኢለ ከማን ንክርድኦ የፀግመኒ። ምኽንያቱ ንሱ ነታ ዕምሪ ስልጣኑ ጥራሕ ናብኣ ጥራሕ እዩ ፎካስ ዝገብር። ሙሉእ ግዜኡ እኮ ብዛዕባ ሰባት እዩ ክዛረብ ዝውዕል። መፂኦም እቶም ዝሕስውሉ፣ ትማሊ ሰንጋል ከምዚ ኢሉ እኳ፣ ሓይሊ መንእሰይ እባ ከምዚ ኢሉ፣ ሓድነትና ከምዚ ትብል ነይራ። ኣብ ከምኡ እኳ እዩ ዝውዕል። ክስቶ ብጎቦ ዓይኑ ገይሩ ጠሚቱ እኳ፣ በቃ ንኸምኡ ጥራሕ እዩ። ነታ ዕምሪ ስልጣኑ ጥራሕ እያ ንሳ ተገድሶ። ስለዚ ንህዝብን ሃገርን ስለ ዘይሓስብ፣ ብውጥን ስለ ዘይከይድ፣ ንህዝቢ ስለ ዘየሳትፍ፣ ኩሉ ዓይነት ጌጋታት ኣብኡ ክትረክብ ትኽእል ኢኻ። ሕጂ ንዕኦም እንታይ እዩ ጠንቁ ኢልካ ክትመራመር እንተ ደኣ ፈቲንካ፣ ግዜኻ ጥራሕ ትቐትል ኮይኑ ስምዓኒ ንዓይ። ሆፕፉሊ መሊሰልካ ክኸውን ተስፋ ገብር። ናብ ካልእ ሕቶ ክንሓልፍ። ታንክ ዩ ክቡር ፊስካለይ፣ ታንክ ዩ። ስማዕ ኩሉ ተስፋ ገብር። ናብ ሩም 4፣ ስመር 4 ክንከይድ ኢና ክቡራት ኣሕዋት። ሓንቲ ሓቲተ ሓደ ክንቦም ተቐሪብኩም እንድሕር ኣለኹም፣ ስመር 4 ሩም ምልክት እሞ ሃቡኒ፣ ካባኹም እታ ሕቶ ክንቅበላ። ማይክ ካብዚኣ ድሕዛ ሰብ ምልክት ሃቡኒ። ምልክት፣ እወ፣ ኦኬ፣ እወ፣ ሓድነትና ተመሓላልፊያ ኸ? ተመሓላልፊያ ኸ? ሓድነትና። ሓውና ሙሳ ኣሕመድ ካብ ፌስቡክ ዝከታተል ዘሎ ሓንቲ መልእኽቲ ሰዲዱልና። ንሳ ኸዓ ኣናብስ ደቂ ኤርትራ እዩ ዝብል ዘሎ። ደቂ ኤረይ ከምዚ ኢልና ብሓድነት እንተ ተቓሊስናን ተጓዒዝናን ውሕስነት ሃገርና ኣብ ዝሓፀረ እዋን ክረጋገፅ ይኽእል እዩ ዝብል መልእኽቲ ሰዲዱ ኣሎ። ከምኡ እውን ሳሚ ሽሙ ሓውና ሓንቲ መልእኽቲ ሰዲዱ ኣሎ። እሳ ፀኒሐ እውን ኣብ ድሕሪ ሕቶ ናይ ስመር፣ ናይ ስመር 4 በጃኹም እታ ማይክ ኣብዚኣ ተቐቢሉ ዘመሓላልፍ ነቲ ሕቶ ብኔው ዝቕበል፣ ነቲ ሕቶ ብኔው ዝቕበል። መርሓባ ኤግዚዶስ። መን ኣሎ ብኔው ወዘተ እዩ ዘመሓላልፍ ዘሎ። በዚ መን እዩ ከልዕል ዝኽእል ክቡራት ኣሕዋት? ነታ ሕቶ መታን በዚ ከነመሓላልፋ። መን ኣሎ? እስከ መን ኣሎ? ምልክት ሃቡኒ። ግደይ ዲኻ ተመሓላልፍ ዘለኻ? እታ ማይክ ኣብዚ ተሒዝካያ እታ ሕቶ ትመጻ ኣጋይሽና ክሰምዕዋ መታን። ግደይ፣ ሓደ ሓደ ስለ ዝሃብካኒ። ኖ፣ ኦኬ። ኣሕሌሎ፣ ኣሕሌሎ፣ እስከ ሓዛ እስከ ማይክ ቼክ ንክገብር እስከ ሓዛ ካብ ስመር 4 እንድሕር ድምፂ ኮንካ ሓዛ እስከ። ካብ ስመር 4 ድምፂ ተመሓላልፉ ዘለኹም በጃኹም እታ ማይክ ተሓባበሩና። ሬድ ኦፍ ተገይሩሉ ኣሎ። ኣለቡ ተዘይተጋገ ኣለቡ ፀረ ድዩ? ፀረ ክኸውን ኣለዎ። እስከ እሞ ማይክ ኣነ ክገድፈልኩም። ሓዝዋ፣ ንናይ ስመር 4 መታን ሕቶ፣ ኦኬ፣ ኣለቡ መፂኻ ኣለኻ። እስከ ድምፂ ካብ ኔው እስከ ወዘተ፣ ከመይ ኣምሲኻ ወዘተ? ወዘተ ሓውና፣ ሰምዓኒ እንተሎ እስከ ወዘተ። እስከ ወዘተ። ሰምዓኒ እንተሎ ብኔው። ኦኬ፣ እስከ ኣመሓላልፍ እንድሕር ኣነ ሰምዐ ኣለኹ፣ ሜቢ ክወርድ እስከ። ኦኬ፣ ኣለቡ፣ ኣለቡ፣ ሶት ኣለቡ፣ ኣለቡ፣ ሶት ኣለቡ። يعني الاسم يعني طيب بس ما في صوت. ኣለቡ ሶት የለቡ፣ ድምፂ የለን ኣለቡ። ኦኬ፣ በዚ ኣትዩ ኣሎ መስለኒ ኣለቡ። ድሓን መንሽ መስለኒ ኔቨር ጊቭ ኣፕ ቀዳማይ ነይሩ። በዚ መፂኡ ኣሎ ተሕቶ ንዕኡ እንተሃብካዮ ፅቡቕ ነይሩ። ኣለቡ ድሓን ውረደሉ፣ በዚ መፂኡ ኣሎ መስለኒ። ኣለቡ ክቡር ሓው፣ ካብታ ማይክ መፈነሉ እታ ሕቶ ቀዳመይቲ ካብ ስመር ፎር ጀስት ኔቨር ጊቭ ኣፕ ኣሎ እሞ ናባኻ ማይክ ክቡር ሓው ፈንየልካ ኣለኹ እቲ ሬድ። ኦኬ፣ ይስማዕ ዶ ኣለኹ? ይስማዕ ተሃልየ። ኦኬ፣ ታንክ ዩ። ኣነ ናተይ ሕቶ እንታይ እያ፣ ኣብታ ዶክተር ሲራጅ ክትገልጽ ከለኻ እንታይ ኢልካ፣ ኣብቲ ናይ ስልጣን ናይ ምምርቓሕ ወይ ድማ ኣሳታፊ ነተን ካልኦት ኣይኮነን ዝብል ተዛሪብካ ነርካ። ሓደ፣ እዚ ንሓደ ኣሳታፍን ኣየሳታፍን ኢልካ ክትዛረብ ኣብ ትካላዊ ኣሰራርሓ ዘለዎ ስርዓት ጥራይ ኢኻ ኣብ ከምኡ ዘንተ መጎተ ክንኣቱ ንኽእል። ካልኣይ፣ እዚ ስርዓት እዚ ዲክታተራዊ ስርዓት እዩ፣ ቀጥ ስርዓት ኢልና እንዳገለጽና ንኹላህና ከሳትፈና ከዓ በቲ ሓደ ወገን ንጽበ ኣለና ማለት እዩ። On the same time ኣብቲ ስርዓት ዘለዉ ሰባት ከምዚ ናይ ሓደ እዮም ገለ ኢልካ ምግላጽ ነቲ ካልእ ህዝቢ ካልእ ስምዒታት ከጥሪ እዩ። ምኽንያቱ ኣብቲ ስርዓት ዋላ whatever ካብ መብዛሕትኦም ዋላ ንበሎም እምበር እዚ ስርዓት እዚ ካብ ኩሉ ዓሌታት ብዝሖም ብዘየገድስ ንዕኡ ዝመስሉ ጨፍለቕትን ቀተልትን ኣቢሉ ብማዕረ ዝጭፍልቐሉ ዘሎ ነቲ ሕብረተሰብ እዋን ሕጂ ካብ ሓደ ወገን እዮም፣ ካብ ሓደ ከበሳ ጥራይ እዮም ንኣብነት እንተ ደኣ ኢልና ነቲ ካልእ ሕብረተሰብ ናህና ካልእ ስምዒታት ከጥሪ ክእል እዩ እዚ ጉዳይ እዚ። ምኽንያቱ እቲ ህዝቢ ዝወከሎም ኣይኮነን፣ ነቲ ህዝቢ እውን ኣየርብሕዎን፣ ከምቶም ካልኦት ሕብረተሰብ ናህና ይጭፍለቕ ኣሎ። ስለዚ እዛ ጉዳይ እዚኣስ ኣብ ካልእ ስምዒታት እውን ከተእቱ ስለ ትኽእልስ ተተረኣየትስ ዝሓሸ ኮይኑ ይስምዓኒ። ምኽንያቱ እዚ ስርዓት እዚ እንተ ደኣ ከምዚ ዓይነት ስርዓት ኢልና ኣቢልናዮ ካብኡ ንጽበዮ ነገራት ኣይክህሉን እዩ። Most of ቶም ዲክታተርስ ከዓ እንታይ ይጥቀሙ? እቲ divided and rule ኣሎ፣ ግን ንዕኡ እውን ኣየማልኦን እዚ ስርዓት እዚ ከምቶም ካልኦት ዲክታተራት። ካልኦት ዲክታተራት ንሓደ ነገር ሒዞም ነቲ ካልእ ክጭፍልቕዎ ኢኻ ትርኢ። እዚ ግን ንኹሉ ዝጭፍልቕ እኮ እዩ። ሕጂ ግን ናይ ሓደ ወገን ኢልካ ክትገልጾ ከለኻ ኣብ ስምዒታት ናይቲ ካልእ ሕብረተሰብና ካልእ ከጥሪ ስለ ዝኽእል እዛ ጉዳይ እዚኣ ተተረኣየት ዝሓሸት ኮይኑ ስምዓኒ። ከመይ ትሪኣ እዚኣ? እታ ሕቶ ናባኻ እያ። Thank you. ኦኬ፣ ኔቨር ጊቭ ኣፕ። ዶክተር ኢብራሂም ስራጅ እያ መስለኒ እንተዘይተጋግየ ሕቶኻ። ኔቨር ጊቭ ኣፕ ንዶክተር ኢብራሂም ስራጅ እያ። እወ፣ ኦኬ። ዶክተር ኢብራሂም ስራጅ ኣብ ሪጋ ኣለዉ ድዮም? እስከ ኣብ ሪጋ ኣለዉ ዶ ኣጋይሽና? መታን ኩሉ ሻዕ ኣጋይሽና ኣብ ጥቓና ኩኑ፣ ሬድ ኦፍ ክንገብረልኩም፣ ኮምፒውተር ተውፅያትኩም ኩሉ ሻዕ ጠዋሊ ሪጋ እንድሕር ሒዝኩም ሶ ዳት ሬድ ኦፍ ክንገብረልኩም። ዶክተር ኢብራሂም ስራጅ ማይክ ንዓኹም። ያ፣ ሕጂ ክትሕዛ ትኽእል ኢኻ ዶክተር እብራሂም ስራጅ። ሬድ ኦፍ ጌርናልካ ኣለና። ክትሕዛ ትኽእል ኢኻ። ኦኬ። ክትሕዛ ኣለኻ፣ ያ፣ ጽቡቕ ጌርካ ሕዛ። ይስማዕ ኣለኹ? ትስማዕ ኣላ፣ ማይክ ግን ትወድቕ ኣላ፣ ግን ሎክ ትኸውን የላን። ማይክ ሎክ የላን። ትወድቕ ኣላ፣ ኡስታዝ ዶክተር ኢብራሂም ስራጅ። ሃሎ፣ ስማዕ ኣለኹ ሕጂ? ኦኬ። ኦኬ፣ ኦኬ፣ ሕራይ። እዚ ብጻይና እንታይ እዩ ዝሓትት ዘሎ? ዘይምዕሩይ ናይ መንግስታዊ ስራሕቲ ኣብዚ መፅናዕትኹም ኣጠቓሊልኩሞ። እዚ ስርዓት እዚ ከዓ ንኩሉ ደኣ እምበር ናይ ሓደ ወገን ጥራይ ኣይኮኑን ዝፅገሙ ዘለዉ ወይ ከዓ ኣብ ቦታ ዘየለዉ እዩ ዝብል ዘሎ። ምናልባት ዘይምዕሩይ ኩነታት ግን ክህሉ ስለ ዝኽእል ንካልኦት ሰባት ስምዒታት ይፈጥር እዩ ዝብል ዘሎ። ኣብዚ ሕጂ ክልተ ነገራት እንተስተባሃልና ዝሓሸ ኮይኑ ይስምዓኒ። ሓደ፣ እዚ ንገብሮ ዘለና መፅናዕቲ ነዚ ፀገም እዚ ስርዓት ኢሳያስ ክፈትሓልና ደይኮነሲ፣ ነዚ ስርዓት ናይ ኢሳያስ ምስ ኣልገስናዮ ንሕና ከመይ ጌርና ኢና ነዚ ፀገማት ናይ ኤርትራ ንፈትሕ ኢልና ኢና ንዛረብ ዘለና። ስለዚ ኢሳያስ ንኩሉ ሰብ ይበዲሉ፣ ንኩሉ ሰብ ኣይበደለን፣ ነዚ ኣውራጃ እዚ በዲልዎ፣ ነዚ ኣውራጃ እዚ ኣይበደሎን፣ ናይ መንግስቲ ቤት ፅሕፈታት ብሓደ ህዝቢ ብሓደ ወገን ዝተወነና እየን ዝብል ዘረባ ሕጂ ኣይቦትኡን እዩ። እንታይ ኢና ንብል ዘለና ንሕና? ኪኖ ኢሳያስ ኢና ንዛረብ ዘለና። ኢሳያስ ንክፈትሓልና ኣይኮነን። ስለዚ እዚ እስኻ ዘቕረብካዮ ዘረባ ኣይቦትኡን እዩ በሃላ እየ። ሓደ። ካልኣይቲ ኣብ ግምት ከተእትዋ እንከለኻ፣ ንሕና፣ እዛ ጉጅለ እዚኣ ናይ መፅናዕቲ ጉጅለ እያ። ናይ መፅናዕቲ ጉጅለ ማለት ከዓ ትዝክር እንድሕር ደኣ ኾንካ፣ ኣብታ መጀመርያ እንታይ ኢለ፣ ነዛ ጉጅለ መዐቀኒ ኣቐሚጥናላ ነይርና። ሓደ ካብዚ መዐቀኒ ከዓ እቲ መፅናዕትና ወገንነት ደይብሉ ሓደ፣ ካልኣይ ተኣማንነት ዘለዎ ወይ ክሬዲቢሊቲ ዘለዎ፣ ምስዳቅያ ይበሃል ብዓረብ፣ ተኣማንነት ዘለዎ። ቁፅሪ 3 ብመርትዖታት ዝተራገፀ ነገራት ኢና ነቕርብ ኢና ንብል ዘለና። ስለዚ ኣብቲ መፅናዕቲ ናትና ኢሳያስ እንተስ ብፍላጥ እንተስ ብዘይፍላጥ እንተ ደኣ ናይ ሓደ ወገን፣ ናይ ሓደ ኣውራጃ፣ ናይ ሓደ ዞና፣ ናይ ሓደ ዞባ እንተ ደኣ እቲ ስርዓት፣ እቲ ስልጣን ናይቲ ስርዓት ብሒቶሞ እንተ ደኣ ኣለዉ፣ ኣነ ደይኮንኩ ከምኡ ትብል ዘለኹ ሲ፣ እታ መፅናዕቲ እያ ከምኡ ትብል ዘላ። እታ ናይ ስኒት መፅናዕቲ ጉጅለ እሳ እያ ትብል ዘላ። እሳ ክትብል ኮላ ከዓ መርትዖ ሒዛ እያ ትብል ዘላ። ስለዚ ንሕና ፅቡቕ ዘሎን ሕማቕ ዘሎን ኣብ ኤርትራ ከም ዘለዎ ኢና ነቐምጦ። ምክንያቱ ሕጂ እከለስ ከመይ ይስምዖ፣ ከምዚ ተልናስ እከለ ይኹርዶ፣ እከለ ይሕጎስ ደይኮንና ንዛረብ ዘለና። እዚ ንዛረቦ ዘለና ናይ ፖለቲካ ዘረባ ኣይኮነን። ናይ ምሁራት ናይ ብመፅናዕቲ ዝተደገፈ ዘረባ እዩ። ብመፅናዕቲ ዝተደገፈ ዘረባ ክትዛረብ እንከለኻ ከዓ ገለ ካብቲ ዘፅናዕካዮ ንገለ ሰባት ክሕጉሶም ይኽእል፣ ንገለ ሰባት ከጉህዮም ይኽእል፣ ንገለ ሰባት ከሰንብዶም ይኽእል። ስለዚ፣ መን ይሕጎስ፣ መን ከቅር ይብሎ ካብ ዝብል መበገሲ ደይኮነ፣ እተ መምዘኒታትና ክደግመልካ፣ እዚ ንገብሮ መፅናዕቲ ወገናውነት ናብ ሓደ ሰብ ደይወገነ ተኣማንነት ዘለዎ መርትዖ ነገር እዩ። ስለዚ፣ ከም ሽሙ ይትውሰዳ፣ ከምዚ፣ ስምዒታት ትፈጥር ዘረባ ኢልካ ይትውሰዳ ጥራይ ደይኮነሲ፣ ኣብ ኤርትራ እኮ እዚ ስርዓት እዚ ንህዝቢ ኤርትራ ንገለ ኣውራጃታት ንገለ ቦታ ምዕሩይ ደይኮነ ምዕባለ ኣለውን እኮ ኢልና ኢና። ምዕሩይ ዝኾነ የለን እንተ ደኣ ኢልና እኮ ገሊኡ ሰብ ክሕጎስ ገሊኡ ሰብ ክጉህ ማለት ኣይኮነን። ኣብ ቤት ትምህርቲ ዕድል ምሃብ ዞባ ደቡብ ከምዚ ዶ፣ ዞባ ሰሜናዊ ቀይሕ ባሕሪ ከምዚ ዶ ኢልና ኢና እኮ። ስለዚ ኣብዛ ጥራሕ ናይ መንግስቲ ስራሕቲ ኣብኣ ጥራይ ኣይትርኣያ። ንሕና ናይ መፅናዕቲ ጉጅለ ስለ ዝኾንና ናይ መፅናዕቲ ጉጅለ ከዓ ኣብ ባይታ ዘሎ ኣንቢቦም መርትዖ ሒዞም እዮም ዝመፁ። ስለዚ፣ ብከምኡ እንተደይወሰድካያ፣ ዝሓሸ እዩ። ነቲ ባይታ ከም ዘለዎ ኢና ነንብቦ ዘለና ማለት እየ። ኣብ መጨረሻ ግን ኩሉ ግዜ ንሕና እዚ ሕጂ ንዛረቦ ዘለና ንኢሳያስ ምስ ኣልገስናዮ፣ ንስርዓት ህግደፍ ምስ ኣልገስናዮ ሲ ከመይ ጌርና ኢና ንሃገርና ናይ ኩሉ ኤርትራዊ ሃገር ንገብራ ኢልና ስለ ዝኾንና ንሰርሕ ዘለና፣ ካብዚ ሕጂ ኣቕሪብናዮ ዘለና ካብኡ ተበጊስና ስለ ዝኾንና ከዓ ኢሳያስ ካብ ስልጣን ምስ ለገሰ ከመይ ጌርና ነመሓራሪ ንብሎ። ስለዚ ብኸምኡ ዓይኒ ርኢኻ ብዙሕ ናብ ስምዒታት እንተዘይኣተኻ፣ ይምረፅ በሃላ እየ። ኣብ ብዙሕ ነገራት እውን ከምኡታት ኣብቲ ፅሑፍ ክትረክብ ስለ ዝኾንካ፣ ብከምዚ ረኣያ፣ እዚ ደይምዕሩይ ንብሎ ዘለና ኣብ ኤርትራ ግደ ሓቂ ንምዝራብ፣ ህዝባዊ ግንባር ወላ ኢሳያስ ወይ ከዓ ህግደፍ ዝሰርሖ ኣይኮነን። ገሊኡ ታሪኻዊ ዝኾነ ናይ ነዊሕ ዓመታት ጸገማት እውን እዩ። እዚ መጽናዕቲ ዝብል ዘሎ እዚ ስርዓት እዚ ዝግባእ ምምሕያሻት ኣይገበረን ክገብር ነይርዎ ማለትና እዩ። ስለዚ ብኸምኡ ተረዳእያ፣ እዚኦም እከለ ተበዲሎም እዮም እንተ ደኣ ተባሂሉ ንነፍስና ኣብቲ በዳላይ ቦታ ኣቐሚጥና ኣይንርኣያ። እቲ ተበዲሉ ድብል ዞና ድዩ፣ ኣውራጃ ድዩ፣ ዞባ ድዩ፣ ህዝቢ ድዩ እንተ ደኣ ኣሎ፣ እስከ ነዚ ህዝቢ እዚ ከመይ ጌርና ኢና ካብዚ ተበዲልዎ ዘሎ ማለት ንሕግዞ ወይ ከዓ ነመሓይሸሉ ዝብል ኣረኣእያ ዳ ኢና ክንርኢ ዘለና እምበር፣ እከለ እንድሕር ደኣ ተበዲሉ ኢልና፣ ኣነስ ምናልባት ካብቶም በደልቲ ዶ ኾን ይኸውን፣ ከምኡ ዶ ይርድኡኒ ዝኸውን ዝብል ኣረኣእያ ጽቡቕ ኮይኑ ኣይስምዕን። ብሓፈሻ ከዓ እቲ ንዛረቦ ዘለና ኪኖ ኢሳያስ እዩ። ስለዚ ኣብዚ መጽናዕቲ ሓቂ ድዩ ኣይሓቅን፣ ቅኑዕ ድዩ ኣይቅኑዕን፣ መርትዖ ኣለኩም ዶ የብልኩምን ኢልኩም ዳኹም ነዚ ናይ መጽናዕቲ ጉጅለ ከተፋጥጥዎ ዝግባእ እምበር፣ ኣብ ባይታ ዘሎ ሓቂ ከም ዘየለ ጎሲኻዮ ሕለፎ ኣይበሃልን እዩ ናይ መጽናዕቲ ጉጅለ። ብዙሕ ግን ዘሰክፍ የብሉን። ምኽንያቱ እቲ ጸገም ታሪኻዊ ጸገም እዩ። እዚ ከዓ ግቡእ መፍትሒ ክገብረሉ እናተገብአ እንከሎ ኣይገበረሉን። ኣብዚ ጉዳይ እዚ ዘይኮነስ ኣብ ብዙሕ ነገራት፣ ኣብ ኩሉ እዚ መጽናዕቲ ዝገበርናዮ ኣብ ኩሉ እቲ ዝግባእ ኣይገበረን ኢና ንብል ዘለና። ስለዚ እታ መጽናዕትና ቁንጭል ቁንጭል ኣቢልካ ዘይኮነሲ ብሓፈሻዊ ፖለቲካ ኩነታት፣ ኢኮኖሚያዊ ኩነታት፣ ማሕበራዊ ኩነታት ኢልና እንዲና ቀሚጥናዮ ዘለና። ስለዚ እታ ፖለቲካ ብጠቕላላ ከም ፖለቲካ፣ እታ ኢኮኖሚ ብጠቕላላ ከም ኢኮኖሚ፣ እታ ማሕበራዊ ጉዳይ ብጠቕላላ ከም ማሕበራዊ ጉዳይ ጌርና እንተርኢናያ ኢና ኪኖ ኢሳያስ ክንሓስብ ንኽእል። ንዓና ግን ከተፋጥጡና ዝግባእ ኣበይ ኣሎ መርትዖኹም ዝብል ሕቶ ጥራሕ እዩ ክኸውን ዝግብኦ። እንተዘየሎ ግን ሓቢርና ክንፈትሖ ንቃለሰሉ ዘለና ነገር ስለ ዝኾነ ንዓና ብዙሕ ኣየሰክፈናን እዩ። ህዝብና እውን ክስከፍ የብሉን። ብሓባር ኮይንና ከዓ እዚ ስርዓት ዝገበሮ ጌጋታት ክንእርም ስለ ዝኾንና ኪኖ ኢሳያስ ኣረኣእያ እንተረኣና እዩ ጽቡቕ። ናይ መጽናዕቲ ጉጅለ ስለ ዝኾንና ግን ኣብ ባይታ ዘሎ ነገር ከም ዘለዎ ኢና ነንብቦ፣ ከም ዘለዎ ኸ ኢና ከነቕርቦ። ነቲ ሓልዮትካ ግን ህዝቢ ኤርትራ ብሓልዮት ክርኢ ኣለና። ምናልባት ንገለ ሰብ ቅር ከይነብሎ ስምዒታት ከይህልዎ ምባልካ ማለት ናይ ብሓቂ ካብ ሓልዮት ዝተላዕለ ስለ ዝኾነ ካብ ሓልዮት ዝተላዕለ ሕቶ ኢለ እየ ዝግምቶ ኣነ። እዛ ናይ መጽናዕቲ ጉጅለ እውን ካብ ሓልዮት ዝተላዕለ ሕቶ ትሓትት ከም ዘለኻ ብኸምኡ ኢና ክንርዳእ። ኪኖ ኢሳያስ ርኢና ብጥቕልል ጥቕልል ዝበለ ፖለቲካዊ፣ ኢኮኖሚያዊ፣ ማሕበራዊ ብሓፈሻ ከመይ ይመስል ኢልና ከምኡ ጌርና ኪኖ ኢሳያስ እንተረኣናያ ይሓይሽ በሃላ እየ። የቐንየለይ ወዲ ሓወቦይ። የቐንየለይ፣ ኣነ እውን ተረዲኤካ ኣበሃህላኻ። የቐንየለይ። ሕጂ ጽቡቕ ጌርካ ኣፍሊጥካለይ። ታንክ ዩ። ኦኬ፣ ታንክ ዩ። ኔቨር ጊቭ ኣፕ ምልክት ሃበና ኢኻ ደሓር ኣብቲ ሕቶታት ብኔው ዝመጽእ። ታንክ ዩ። ስማዕ ኣለኹ፣ ስማዕ ኣለኹ ክቡራት ተኸታተልትና። እስከ ስማዕ ኣለኹ። ታንክ ዩ፣ ታንክ ዩ። ሓንቲ እውን ብፌስቡክ ብሓውና ሳሚ ዝመጸት እንታይ ትብል ኣላ? ምሁር ይመሃረኒ ዝብልዎ ኣቦታትና ሕጂ እዩ መጺኡ ይብል ኣሎ። ኣጆኹም ኤርትራውያን ኣሕዋተይ ይብለና ኣሎ። ታንክ ሳሚ። ክንቅጽል ኢና ናብ ሕቶታት። ኣቦና ኤነርጂ ኣለኻ ዶ? ኣቦና ኤነርጂ ካብ ፌስቡክ ዝመጸና ጽሑፋት እዩ ክቡራት ኣሕዋት። ኣለኹ፣ ስማዕ ኣለኹ ዶ ሓይሊ መንእሰይ? ስማዕ ኣለኹ። ስማዕ ኣለኻ። መርሓባ ኣቦና ኤነርጂ። ግርም ዓንደምሲኹም። በዚ ናይ ኤውሮጳ ርሑስ በዓለ ፋሲካ ንኩሎም ኣመንቲ ክርስትና እሞ ኣብኡ ከለኹም እዚ ሰነድ ከምቲ ዝበልዎ ሕጂ 30 ደሓር ብ100 እናተጻረየ እናተነፍየ ዝኸይድ ደሓር ህዝቢ ከዓ ናቱ ወስ ከብለሉ ምዃኑ ኣቢሎም ስለ ዘሎ ኣብኡ ኣይኮነን እቲ ናተይ ሓሳብ። ግን እቲ ሰነድ ኣገዳስነቱን ናይ ኩሉ ደንበ ፍትሒ ንፍትሒ ዝርኢ ዝኾነ ኪኖ ከምዚ ሕጂ ዶክተር ሳልሕ ክብሎ ዝጸንሐ ኪኖ ኢሳያስ ዝጥምት ካብ ኮነ እዚ ኣብ ደንበ ፍትሒ ዘሎ ናተይ ኢሉ ከይሓዞ እንከሎ በብወገኑ በብክስታዩ መሪሕነትና ንምረጽ እናበለ እቲ መንጸፍ ናይ መንቀሊኡ ነቲ ቃልሲ ነቲ ስራሕ ዝኸውን መሪሕነቱ በብዓይነቱ ይረአ ኣሎ። ከምዚ ንሪኦ ዘለና ብፍላይ ካብዛ ናይ ይኣክል ጎስጓስ ካብ ተጀመረትሉ። ሕጂ እቲ ናተይ ስኽፍታ እንታይ እዩ? ቅድም ድዩ እቲ መሪሕነታት ክምረፅ ዘለዎስ ወይም ከዓ እቲ ሰነድ ናተይ ሰነድ እዩ ነዚ ከዕውት ኢልካ ንዕኡ ናብ ግብሪ ምትርጓም እዩ እቲ መሪሕነት ክወፅእ ዝግባእ? እንተ ደኣ ከምቲ ናተይ ኣረዳድኣ ሰነድ ሒዝካ በገባብ ክትዓየሉ፣ ንዕኡ ዝዓዩ፣ ንዕኡ ዘገልግሉ ሰባት ክህልዉኻ ክትሓርን ክትመርፅን እቲ ዝበለፀ ኣገባብ ኮይኑ እዩ ዝስምዓኒ ነይሩ። ከም ንሪኦ ዘለና ግን ጉየ ጉየ ይረአ ኣሎ። ከመይ ጌርካ ነዚ ክወሃሃድ ይኽእል? ካብ ናይ ስኒት መፅናዕቲ እንዲኹም፣ ነዚ ሲ ብኸመይ ወገን ኮን ክወሃሃድ ይኽእል? ከመይ ጌርካ እዚ ሰነድ እዚ ናይ ኩሉ ናይ ደንበ ፍትሒ ክትገብሮ ትኽእል? ነቶም መራሕቲ ድዩ ክወሃብ ሲ እቶም ህዝቢ ተመሊሶም እንደገና እዮም ነዚ ስራሕ እዚ ከማልእዎ ዘለዎም፣ ነዚ ሰነድ እዚ ናብ ግብሪ ንክትርጎም መደበ ዕዮታትን ስራሓትን መዚዝካ መራሕቲ ክትመርፅ ዘለካ ከመይ ትርእይዎ ንስኻትኩም? ንዓይ ናይ ብሓቂ የሰክፈንን የተሓሳስበንን ስለ ዘሎ እዩ። የቐንየለይ። ኦኬ፣ ክንቅጽል ካልኣይቲ ሕቶ ክንውስኽ ወይ ነዛ መልሲ ናይ ኣቦና ኤነርጂያ መልስዋ ክቡራት ኣጋይሽ። ናይ ኣቦ ኤነርጂያ ሕቶ ኣቕሪብዋ ዘሎ። ኦኬ፣ ይስማዓኩም ኣሎ ዶክተር ኢብራሂም ስራጅ? ኣነ ይሰምዖ የለን ክቡራት ኣሕዋት። ይስማዓኩም ዶክተር ኢብራሂም ስራጅ? ኣብ ማይክ ኣለኹም ግን ጥቅሙላ ኣለኹም፣ ድምፂ ይመፅእ የለን ወይ ተዓብየኩም ኣላ ማለት። እስከ ናይ ማይክ ፀገም ከይህልዎ። ኣብ ማይክ ኣለኹም ዶክተር ኢብራሂም ስራጅ። ኣራይ፣ ሰንጋል የስማዕ ደለኹ? ምልክት እስከ ግበሩለይ። ጽቡቕ። እታ ሕቶ ምናልባት ዶክተር ኢብራሂም ክምልሻ ኢለሲ ብዙሕ ክስታይ ገበርኩላን ከይኸውን፣ ግን እቲ መንፈሳ ሒዘዮ ስለ ዘለኹ እንተዘይ ጽቡቕ ገይረ እንተዘይተረዳእትኒ ሓውና ኤነርጂያ እንደገና ክትድግመለይ ኢኻ። እዚ ኩነታት ሲ ይቕድመና ኣሎ። እዚ ስራሕ ከኣ ንኸይዱንጊ ከመይ ጌር ክወሃሃድ ትብል ዘላ እንድያ ትመስለኒ። ናትኢቶ ክገልጽ እንታይ እዩ፣ ኩነታት ይቕድመና ኣሎ ክንብል ክንደሊ ከለና ሓቅና እንዲና፣ ቅድም እንዲና 27 ዓመት ደቂስና። ሕጂ ሳንጋል ኣብኡ ከለኹ ኣቤት፣ ሳንጋል። ሕራይ፣ ሕራይ። ድገመለይ በል፣ ድገመለይ። ከምዚ ትሪኦ ዘለኻ ኣብዚ ደንበ ፍትሒ፣ ንኣብነት ሃገር እንግሊዝ ናህና መራሕቲ መሪፅና ኣለና ይብሉ ኣለዉ። ኣብቲ ናሕና መራሕቲ መሪፅና ኣለና ይብሉ ኣለዉ። እዚ ሰነድ እዚ ንኩሉ ንደንበ ፍትሒ ዝጠቅም እዩ። ሰነድ ከይሓዝካ መሪሕነት ሲ ምምራፅ ሲ ከመይ እዩ ክኸይድ ስማዕ ንኮ? ምክንያቱ ብዘይ ሰነድ መራሒ ጥራይ መሪፅካ እንታይ ክሰርሕ ንዝብል ክሳይ ከየበል እትገብሮ ስራሕ ሲ ንዓይ ኣይርድኣንን ኣሎ፣ ይፅግመኒ ኣሎ። ሕጂ እንታይ ክብል ደልየ፣ ከመይ ጌርና ከነወሃህዶ ንኽእል ነዚ? ከምዚ ትሪኦ ዘለኻ ሎሚ እቲ ክስታይ ከምዚ ብፍላይ ድሕሪ እዛ ጎስጓስ ናይ ይኣክል ኣብ ኩሉ ይጠራነፍ፣ ይጠራነፍ ጥራይ እዩ ዘሎ። ሕጂ እቲ ምጥርናፍ ፅቡቕ እንድዩ፣ እቲ መሪሕነትካ ምህላው ፅቡቕ እንድዩ፣ ንምንታይ ዝብል ግን ኣይተታሕዘን ዘሎ ኮይኑ ይስማዓኒ። እዚ ንምንታይ ትምልስዎ ኣለኹም ንስኻትኩም? እዚ ከዓ ቅድም ብ30፣ ድሓር ብ100፣ ድሓር ናብ ህዝቢ ስካላታት ሒዙ ተፃፊፉ ናይ ህዝቢ ክኸውን እዩ ዝድለ ዘሎ። ምስ ከመይ ገይሩ እዚ ክልቲኡ ተተሓሒዙ ክኸይድ ይኽእል? ከመይ ገይሩ ይወሃሃድ እየ ዝብል ዘሎ። ተረዲኻኒ ዶ ሰንጋል? እወ፣ ብንፅርቲ ተረዲአ እያ ሕጂ። ፅብቕቲ ኣገዳሲት ሕቶ እያ። ናይ ምውህሃዱ ኣብ ኢድና እንድዩ፣ ናይ ኩልና ስራሕ እዩ፣ ናይ ኩልና ስራሕ እዩ። እታ ስኽፍታኻ ግን ኣብ ቦታ ኣላ። እንታይ እዩ ዝርዳእካ? ህዝቢ ኤርትራ እኮ መራሕቲ መሪፁ እኳ እዩ። ብዙሕ ግዜ ይመርፅ እዩ መራሕቲ። መራሕቲ ስለ ዝሰኣና ኣይኮንናን ወዲቕና፣ ንመራሕትና ክንቋፃፀር ስለ ዘይንኽእል ዘለና እዩ። ኣካይዳና ግቡእ ቅጥዕን ኣገባብን ሒዙ ስለ ዘይከይድ፣ ኣብ መወዳእታ በቃ ንሓደ ስጉሚ ንቕድሚት፣ ክልተ ስጉሚ ንድሕሪት ንወርድ። ሕጂ ኸዓ እዚ ከየጋጥመናሲ እንታይ ክንገብር ኣለና? ከመይ እዩ እዚ ኣካይዳ? ምውዳብ ፅቡቕ እንድዩ። ቅድሚ ሎሚ ዝተወዲብና ነርና እንዲና። ዘይተን ተወዲበን ዝነበራ በብእዋኑ እንዳኣለን ድሓር መሊሰን ዝዳኸማን ዝፈናጨላን ዝነበራ። ሕጂ ካብኡ ከምኡ ከይድገም፣ ከምኡ ክድገምሲ እንታይ ውሕስነት ኣለና ናብ ትብል እንድያ ተምርሕ እታ ሕቶኻ። ብጣዕሚ ኣገዳሲትን እዋናዊትን ሕቶ እያ። ምትእኽኻብ ብጣዕሚ ፅቡቕ እዩ። ምትእኽኻብ ሓይሊ እዩ፣ ብጣዕሚ ፅቡቕ እዩ። እቲ ብዝሒ ሰብ ግን ኣይኮነን ቀንዲ። ሕጂ እንታይ መስለና ኣሎ? ብዝሒ ህዝቢ ይመስለና ኣሎ። ዓይነት ናይ ሰባት እዮም እቲ ቀንዲ ዘድልየና። እቶም ዝነበርና እኮ እውን እኮ ኣይወሓድናን። ምስራሕ ኢና ስኢንና ነርና እምበር። ኣብ ዝኾነ ሰውራ 3% ካብቲ ሕብረተሰብ እንተ ደኣ ተሳቲፍዎ ለውጢ ክመጽእ ይኽእል ዝብል ዝተጸንዐ መጽናዕትታት ኣሎ። ናተይ መጽናዕቲ ይኮንኩን ዝብል ዘለኹ፣ ዝተጸንዐ መጽናዕቲ ኣሎ። 3% እዮም ዝኣኽሉ። ዋላ ኣብቲ ገድላዊ ቃልስና ህዝቢ ብምሉእ ተሳቲፍዎ እንተበልና ክንደይ ዝኣክል ህዝቢ እዩ ናይ ብሓቂ ሙሉእ ግዜ ተወፍዩ ዝተቓለሰ እንተ ደኣ ኢልና፣ ምናልባሽ ካብ 3%፣ 4%፣ 5% ኣይበዝሕን እዩ። ስለዚ ኩሉ ግዜ እቲ ብዝሒ ኣይኮንኩን ዝጸልእ ዘለኹ፣ ዓይነት ናይ ሰባት እዩ ግን ዝያዳ ዘገድሰና። ውሑዳት ኣዝዮም ውፉያት እንተ ደኣ ረኺብና፣ ነቲ ቃልስና ዝያዳ ኣድማዕን ውፅኢታውን ክኸውን ይኽእል እዩ። ስለዚ ከነስተብህለሉን ክንግደሰሉን ዘለናሲ ኣበይ ኣለዉ እቶም ናይ ብሓቂ ተወፋይነት ኣርእዮም ለውጢ ከምፅኡ ዝኽእሉ በዓል መን እዮም? ንዕኦም ከነተባብዕ፣ ንዕኦም ክንሕግዝ፣ ንዕኦም ከነዕጥቕ እንተ ደኣ ደሊና ናይ መጨረሻ ብዙሕ ለውጢ ክንገብር ንኽእል። ንኣብነት ሕጂ ሓንቲ ኣብነት ንእሽተይ ክገልጽ እየ። ይኣክል ዝብል ኩሉ ሰብ ኣብ ገዝኡ ኮይኑ በብዘለዎ ክስታይ ኮይኑ ተቓሊሱ። እዚኣ ንባዕላ እዛ ይኣክል ዝመሃዛ ሰብ ሓደ ወይ ክልተ እዮም ክኾኑ ዝኽእሉ። እዚኦም ግን እንታይ ገይሮማ? ንኩሉ ከም ትባጻሕ ገይሮማ፣ ኣወዓዊዖማ። ስለዚ እንታይ እዩ ዘድልየካ? እቶም ኳሊቲ ናይ ሰባት እንተ ደኣ ሒዝካ ለውጢ ከተምጽእ ትኽእል ኢኻ። ሕጂ እዚኣ እታ ሓንቲ እንድያ፣ እታ ምስኣ ትኸይድ ዘላ ግን ብዝሒ ኸ ጽቡቕ ዝበለጸ ጸገም የብልናን። ሓይሊ እንዲ ዝኾነና ዘሎ። እዚ ተኣኪቡ ዘሎ ህዝቢ ግን እንደገና ሉዝ ከይንገብሮ ክንጥንቀቕ ክንክእል ኣለና። እቲ ምርጫታት ብናተይ ገምገም ግዜያዊ መረፅቲ ጥራሕ ኢና ሕጂ ክንመርፅ ዘለና ይብል። ምኽንያቱ እቶም ንመርፆም ሰባት ብጣዕሚ ኣገደስቲ እዮም። ሓደ ካብቲ ቅድሚ ሕጂ ነቲ ቃልስና ንድሕሪት ዝጎተቶ እንታይ እዩ? ተሃዊኽና፣ ተብተብ ኢልና፣ ዝዛረቡ ሆሆ ዝብሉ ሰባት ንርኢ እሞ መራሕትና ኢልና ንመርፆም። ሱልካ ኮይኖም ስለ ዝጸንሑ ነቲ መሪሕነት ሒዞምና፣ ቀቲሎምና ኮፍ ይብሉ። ሕጂ ኣብ ከምኡ ክኸውን ኣይኮነን ዘሎ፣ ኣብ መሪሕነት ኣይኮነን ዘሎ። ህዝቢ ክቃለስ ክኽእል ኣሎ። ህዝቢ ኣነ መራሒ እየ ክብል ክኽእል ኣሎ። ህዝቢ ወሳኒ እየ ክብል ክኽእል ኣሎ። ንሕና ኢና ወሰንቲ ናይ ኩሉ፣ መራሕትና ኣይኮነን። ሕጂ መሪሕነት፣ መሪሕነት፣ መሪሕነት ትበዝሕ ስለ ዘላ ኢለ ንሕና ኣነ፣ ኣነ፣ ኣነ ኩሉ ክኸውን ኣለኒ። እንታይ እዩ እዚ ኢልና ብሓላፍነት ሒዝናዮ ክንከይድ ክንክእል ምስ እንኽእል ጥራሕ ኢና ካብቲ ዝሓለፈ ምትእኽኻብ ሕጂ ዝሓሸ ክንገብር ንኽእል። ካልኣይ ጥንቃቐ። ሱልካ ሕጂ ህግደፍ እቲ ዝዓበየ ጻዕሩ ሕጂ ህግደፍ ይኹኑ ተበለጽቲ፣ ተበለጽቲ እውን እኮ ኣለዉ። እዞም ትማሊ ዓመፅቲ ጉጅለ ንብሎም ዝነበርና እኮ ተቓለስቲ ዝነበሩ እዮም ገሊኦም፣ መብዛሕትኦም። ኣብ መወዳእታ ግን ነቲ ዕድል ምስ ረኸቡ ግን ጨውዮሞ፣ ናብ ረብሖም ለዊጦሞ። ሎሚ ምሳና ተቓለስቲ ዘለዉ ዕድል እንተ ደኣ ሂብናዮም፣ ኢድና እንተ ደኣ ሂብናዮም፣ ኣብ መወዳእታ እግርናን ነብስናን ከዓ ክሓቱና እዮም። ሕጂ ክንጥንቀቕ ክንክእል ኣለና። ኩሉ ግዜ ኣብ ደቂ ሰብን ኣብ ውድብን እምነት ክህልወና የብሉን። ንሕና ኣብ ነብስና ንተኣማመን፣ ንሕና ንውንኖ፣ ንቋጻጸሮ፣ ከም ህዝቢ እቶም መሰረታት ንበሃል ንቋጻጸሮ ምዃንና ከነረጋግጽ ክንክእል ኣለና። ኣነ መራሕቲ ንምረጽ ኣይኮንኩን ዝብል ዘለኹ። መራሕቲ እሞ ግድነት ምውሃድ ስለ ዘድሊ የድሊ። ንሶም ኣይኮኑን ኣገደስቲ፣ ንሕና ኢና ኣገደስቲ። እንታይ ኢና ክንገብር ዘለና? መደብ ሰራዕቲ ባዕልና፣ ነቲ መደብና ክንቋጻጸር፣ ነቶም ዘቐመጥናዮም ሰባት ከዓኒ ብደቂቕ ክንቋጻጸሮም፣ መምርሒታት ጌርና ብደቂቕ ክንቋጻጸሮም፣ ብብቕዓቶም፣ ብኣገልግሎቶም፣ ኣብ ዘይምእማኣና ሰዓት ከዓኒ ኣብ ዝኾነ ደቂቕ ኣኼባ ጸዊዕና ንዕኦም ኣውሪድና ብኻልእ ክንትክእ ከም ንኽእል ከነረጋግጽ ክንክእል ኣለና። ኣነ እዚ እዩ እቲ ቁም ነገር ክኸውን ዘለዎ ኮይኑ ስምዓኒ። ስለዚ ኩሎም ንመርጾም ሕጂ ብግዜያውነት ንግበሮም። ምኽንያቱ ኣብ ዓዱ ዘሎ ህዝቢ ነቶም ዝመረጽናዮም ሜላ እንዳገበርና ኩልና ነፍሲ ወከፍና ንፈትሾም። መን እዮም እዚኦም? ጽባሕ ንኮ ሒዞምና ከይጠፍኡ፣ ኣብ ውሽጥና ኣትዮም ምፍልላይ ገይሮም ከይፈናጭሉና፣ ንኹሉ ብዓይኒ ጥርጣረ ክንጥምቶ ክንክእል ኣለና። ስለዚ ግርግር ንሰራቂ ይጥዕም። ስለዚ ኣብዛ ሰዓት እዚኣ እዮም ህግደፍ ይኹን ተበለጽቲ ሆሆ እንዳበሉ ነታ ስልጣን ክምንጥልዋ ዝደልዩ። ስለዚ ካልኣይ ግዜ፣ ሳልሳይ ግዜ፣ ራብዓይ ግዜ ተጋጊና ንብና ደናቁር ኢና ከም ህዝብን ከም ሃገርን። ምግጋይ ጉድለት ኣይኮነን። ክትወድቕ ወዲቕካ ክትስእ ባህርያዊ እዩ። ንዘለኣለም እንዳወደቕካ ክትስእ ትኸይድ እንተ ደኣ ኮንካ ግን እዚ ናይ ምዉት ምዉት ኢኻ። ስለዚ ጽባሕ ንኮ እዚ ሕጂ ዝኻየድ ዘሎ ምጥርናፋት እንተ ደኣ ተበቲኑ ሰሚዕና ንሕና ጥራሕ ኢና ተሓተቲ። እቶም ንዓና ዝሃብናዮም፣ ዕድል ዝሃብናዮም ንሳቶም ኣይኮኑን። ብኸምኡ እሞ ንሓዛ፣ ነዚኣ ብኸምኡ ንሓዛ። ስለዚ ኣብ ዘለናዮ ከዓ ንጠርነፍ፣ ጽቡቕ። ሕጂ እዚ ከዓ ንሕና ከዓኒ እዞም ምሁራት ሓደ ዓመትን ፈረቓን ዝወሰደ መጽናዕቲ ጌርና ኣለና። ንህዝብን ንሃገርን ይጠቅም ኢልና ኢና። ተብተብ ኢልና ሕጂ እዚ ቀልጢፍና ነተግብሮ ገለ እንተኢልና ከምቲ ዓንተወይ ንብላ ዝነበርና ከይትኸውን። ቀልጢፎም መራሕቲ፣ መራሕቲ፣ መራሕቲ ንምረጽ እንዳበሉ ዝገብርዎ ዘለዉ ከምኣ ከይትኸውን። ዝግብኦ ግዜን ጸዓትን ሂብና ንዕኡ ነጻፍፎ። ኣጻፊፍና ነቓዕ ዘይብሉ ነገር ብዝተኻእለ መጠን ብተዛማዲ ጽቡቕ ዝኾነ ውጽኢት ሒዝና መታን ኣብ ዝቐልጠፈ ግዜ ናብ ሃገርና ከእትወና። እቲ ቃልሲ ንጋየዶ ዘለና ናብ ሃገርና ከእትወና። ብድሕሪ ለውጢ ከዓኒ ተሰማሚዕና ብሰላም ንነብረላ ኤርትራ መታን ክንምስርት። እዚ ዝሓቶ ጸዓትን ግዜን ኣሎ ናይ ገዛእ ርእሱ። ነዚ ክስታይ ጌርናዮ ክንከይድ ኣይንኽእል ኢና። ግን ማዕረ ማዕሪኡ እዚ ዝካየድ ዘሎ ጽቡቕ እዩ። ከመይ ጌርና ነወሃህዶ ንትብል እንድያ። እዚ ህዝቢ ኣብ ዓዱን መን ምስ ዝመሰሎን ይውደብ ኣሎ። ጽቡቕ ይኺድ ከም ዘለዎ ዋላ ሓንቲ ጸገም የለን። ክፎ ንዕኡ ማዕረ ማዕሪኡ ነዚ ከዓኒ፣ እዚ ከዓኒ ኣጻፊፍና እቲ ዝግብኦ መልክዕ ኣትሒዝና ንወድኣዮ። ኣብ መወዳእታ ኩልና ተኣኪብና ወሰንቲ እቶም ውድባት መራሕቲ ናይ ውድባት ኣይኮኑን ወሰንቲ። ሶቨሪኒቲ ናይ ህዝቢ ቅድሚ ሕጂ እኮ እቲ መሰልና ባዕልና ገፊፍና ንውድብን ንውልቀ ሰባትን ስለ ዝሃብና እኳ ኢና ኣብዚ ወዲቕና። ስለዚ ዋላ ሓደ ኣብ ክንደና ዝውስን የለን ክንብል ክንክእል ኣለና። ንሕና ምሁራት እዚ እማመ ሒዝናልኩም ቀሪብና ኣለና ኢና ንብል ዘለና። ውዱእ እዩ ይበልናን፣ ከምዚ ክትገብሩ ኣለኩም ኣይበልናን። እንታይ እዩ ክመጽእ ዘለዎ? ተኣኪብና ጥራሕ ኢና ክንውስኖ ዘለና። ስለዚ ኩሎም እዞም ዝጥርነፉ ዘለዉ ሓይልታት ኣብቲ ጉባኤ ይመጹ እሞ ኣቐዲሞም እዚ ሰነድ እዚ ክወሃቦም እዩ። ኣብኡ ዘለዎም ናይ ምምሕያሽ ግደ ክጻወቱ እዮም። ኣብ መወዳእታ ኩልና እቶም ተጠርኒፍናን ዘይተጠርነፍናን ኣብ ሓደ መጋቢያ ቀሪብና ነዚ ቀሪቡ ዘሎ ሰነድ ከም ሰነድና ገይሩ ከገልግለና ይኽእል እዩ ዶ ኣይክእልን ኢልና ብምርጫና ምስ ወሰንናዮ ሽዑ ጥራሕ እዩ ኩልና ከዓኒ ርዒምና ክንቅበሎ ዘለና። ስለዚ ክንጥንቀቕ ኣለና። ንኩሉ ውዳቤታት ዘሎ ሕጂ እዚ ጽፉፍ እዩ። ትደሊ እንተኾይንካ ኢድካ ኣንብረሉ ሕጂ። ጽባሕ ንኮ ብኡ ጥራሕ ኢኻ ትግዛእ እንዳበልና ግን ካብ ሕጂ ኩልና ክንቃለስ ክንፍትን ክንክእል ኣለና። ምኽንያቱ ተበለጽትን ስሱዓትን ናቶም ክገብሩ ጥራሕ እዮም ዝደልዩ። ናቶም ገይሮም ከም ድላዮም ክገብሩ፣ ንዓና ክባታትኑና ጥራሕ እዮም ዝደልዩ። ስለዚ ዝተጸንዐ ነገር ኣሎ፣ ዓመትን ፈረቓን ዝወደአ እንሀለካ ይመጸካ ኣሎ። እንተደሊኻ ኢድካ እትወሉ፣ ኣጻርዮ፣ ጉድለታት እንተለዎ ኣመሓይሾ። ኣብ መወዳእታ ከኣኒ ኣብታ በይ ኤርያ ትበሃል ዘላ ኸይድና ኣብ ጉባኤ ተሳተፍ፣ ተሳቲፍካ ርእይቶኻ ሃብ። መብዛሕትኡ ህዝቢ ብዝወሰኖ ከኣኒ ህዝቢ ልኡላውነት ናይ ህዝቢ እዩ፣ ህዝቢ እዩ ዝውስን፣ ውድባትን ግለሰባትን ኣይኮኑን። ሓቢርካ ምስኦም ትውስን። መብዛሕትኡ ዝተቐበሎ ከኣ ኩለን ውድባት ኢና ዝብላ ክቕበልኦ ክኽእል ኣለዎም በፊንጫ። እዚ ዘይተቐበለት ኤሪትራዊት ውድብ ኣይኮነትን፣ ንህዝብን ንሃገርን ኤሪትራ ትሓሊ ኣይኮነትን ኢልና ካብ ሎሚ ኩልና ተዓጢቕና ክንብገስ ክንክእል ኣለና። ስለዚ እዚ ሰነድ ናይ ኩልና እዩ። ኩልና ንሞ እቲ ግቡእ መስርሑ ሓልዩ ይኺድ። ኣብ መወዳእታ ኩልና ብዘይ ኣፈላላይ ናይ ህዝቢ ክንገብሮ ኢና። እቲ ሰነድ ክንዝርግሖ ኢና። ንኩሉ ተወዲቡ ዘሎ ክንህብ ኢና። ንኩሉ ዘይተወደበ ከም ዝፈልጦ ክንገብር ኢና። ክህብትም እዩ፣ ክመዓራረ እዩ፣ ክመሓየሽ እዩ። ኣብ መወዳእታ ሰነድ ናይ ኩልና ኮይኑ ከኣኒ ናብታ ሃገርና ከእትወና እዩ። ድሕሪ ለውጢ ከኣኒ ብኡ ተሰማሚዕና ነጥብታት ናይ ሓባር መረዳድኢ ነጥብታት ኣቐሚጥና ኣለና። በቲ ዘቐመጥናዮ መሰረት ከኣኒ እቲ መሰጋገሪ እዋን ኩልና ተቓሊስና በቲ ዝኣመምናዮ መሰረት ከኣኒ ሒዝና ሰላምን ምርግጋእን ናብ ደሞክራሲ ዘለዋ ኤሪትራን ብልጽግቲ ኤሪትራን ንምምስራት ጉዕዞና ክንቅጽል ኢና። ስለዚ ኣነ ክልቲኡ ተኣሳሲሩ ክኸይድ ዝኽእል ፈጺሙ ክባታተኽ ዘይክእል ኮይኑ ይስምዓኒ። ስለዚ እዚ ዝካየድ ዘሎ ዘዝመስሎ መምስ ዝመስሎ እንዳተዋዳደበ ሓይሊ እንተፈጠረ ብጣዕሚ ብጣዕሚ ጽቡቕ እዩ። ስለዚ ኣብ መጨረሻ ግን ክንተኣሳሰር ኢና። ንሕና ሓንቲ መጽናዕቲ ኣላትና፣ ሎሚ ትቐርብን እያ፣ ትመጽእ ዘላ ቀዳም ክትቐርብ እያ። እዚ ዝተበታተነ ሓይልታት ከመይ ገይሩ ብሓደ ክሰርሕ ክኽእል ኣለዎ ትብል ዘጽናዕናያ መጽናዕቲ ኣላ። ስለዚ ንዝመጽእ ቀዳም ንሳ ክነቕርባ ኢና። ሎሚ ነቲ ኩነታት ኢና ገምጊምና ነርና። ለውጢ ክመጽእ ክደሎ ከሎ ከዓ እቲ ለውጢ ዕላማታት ናይቲ ለውጢ እንታይ ክኾኑ ኣለዎም፣ ክውቅዑ ዘለዎ ሸቶታት ኣብቲ ለውጢ እንታይ ክኾኑ ኣለዎም ንዝብል ግን ኩልና ንሰማማዓሉ ነጥብታት ከዓኒ ኣቕሪብና ኣለና። ስለዚ ከመይ ጌርና ኢና እቲ ውዳቤና ሓያል ኮይኑ ኣብ መወዳእታ ኣብ ዝሓፀረ ግዜ ናብ ዓወት ከሰጋግረና ዝኽእል፣ ተበታቲኑ ዘሎ ሓይልታት ከመይ ገይሩ ተጠርኒፉ ሓቢሩ ይሰርሕ፣ እማመ መጽናዕቲ ኣላትና። ትመጽእ ዘላ ቀዳም ተጸበዩና፣ ንዓኣ ክነቕርበልኩም ኢና። ስለዚ ንሕጂ ኣብዚኣ ትእኸለኒ። ኣነ ክተኣሳሰር ዝኽእል ብዙሕ ጸገም ዘለዎ ኮይኑ ኣይረኣየንን። ስለዚ ብኸምኡ ተረዲእናዮ እሞ ንሕለፍ። መሊሻ ክኸውን ተስፋ ገብር። ዝተረፈኒ እንተሎ ብጾተይ ክምልኡለይ። ኦኬ፣ ታንክ ዩ ክቡር ጋሻና ኣቶ ሴንጋል። እስከ መመላእታ ናይ ኣቶ ሴንጋል ንክብርቲ ሓፍትና ዶክተር ሳራ ወይ ክቡር ሓውና ዶክተር ኢብራሂም ሱራጅ መመላእታ እንድሕር ኣለኩም ንሓውና ሴንጋል፣ እንተዘይብልኩም መመላእታ ክንቅጽል ናብ ሪጋ ዘለዉ ሓተቲ። መመላእታ ተለኩም ግን ንዓኹም ሓንሳእ ዕድል ክንበኩም። ኦኬ፣ ኡስታድ፣ ኦኬ፣ ሬድ ኦፍ ጌርና ኣለና። ኦኬ፣ ጎ ኦን። ኦኬ፣ ስማዕ ኣለኹ ሕጂ? ይስማዕ ኣለኹ? ኦኬ፣ ምናልባት ዶክተር ሳራ ድሕረይ ጸኒሓ ምናልባት ትውስኾ ነገር ይህሉ። ኣብዚ ሰንጋል ክብሎ ዝጸንሐ ዳርጋ ብምሉኡ ኣብኡ ዝሰማማዐ። ኣብዚ ሰዓት እዚ ኣነ ኮይኑ ዝስምዓኒ ህዝቢ ኤርትራ ክግደሰላ ዘለዎ ሓንቲ ወረቐት ተዳልያትሉ ኣላ። እዛ ወረቐት እዚኣ ኸዓ ስርዓት ኢሳያስ ካብ ኤርትራ ምስ ከደሲ መሰጋገሪ ዝኾንኦ ከመይ ገይሩ ክመሓደር ዘለዎ ከምኡሲ ብዓቕምናስ ኣዳሊና ቀሪብና ኣለና። ከመይ ጌርና ስኒት ከም ንገብር ኤርትራውያን ግዙ ወረቐት ቀሪብና ኣለና። ሽግራት ናይ ኤርትራ ብመጽናዕቲ ዝተደገ እንታይን እንታይን ምዃኑ ኣቐሚጥና ኣለና። ነዚ ናይ ኤርትራዊ ሽግር ብመፅናዕቲ ዝተደገፈ ከመይ ጌርና ኢና ክንፈትሖ ንኽእል ዝብል ኣነ ከም እብራሂም፣ ማለት ሓንቲ ፅሕፍቲ ጠቃሚት ኢና ኣቕሪብና ዘለና። ሕጂ እታ ቀዳመይቲ ክትሕተት ዘለዋ ኮይኑ ዝስምዓና ኣነ፣ እዛ ወረቐት እዚኣ ንዓናስ ትጠቕመና ዶ? ከመይ ገይራ እያ ትጠቕመና ኢልኩም ክትሓቱ፣ ኣፀቢቕኩም ከተንብብዋ፣ ኣፀቢቕኩም ክትርእይዋ፣ ናትኩም ሓሳባት ክትውስኹላ፣ ኣብኡ እዩ እቲ ግዜ ክጠፍእ ዘለዎ። ማሕበራት ተለዋኹም፣ ግሩፖታት ተለዋኹም፣ ናብዘን ማሕበራት እዚአን ከመይ ገይሩ ይበፅሕ? እዚ ከመይ ገይሩ ንዓና ይጠቕመና? ኣበይ ይሕግዘና? ስለዚ ፃዕርኹም ክኸውን ዝግብኦ ኮይኑ ዝስምዓኒ፣ ከመይ ጌርና ነዛ ወረቐት ሲ ንሐይላ? ከመይ ጌርና ከዓ ንሕና ኩላትና ነዛ ወረቐት ተፃሒፋ ዘላ ተቐቢልና፣ ኣሚንና፣ ብሕጊ ናብኣ ክንግዛእ ምዃንና ንነብስና ከመይ ጌርና ነእምና? ኣብዚ ፀኒዕና እንድሕር ደኣ ሰሪሕና፣ እቲ ፅባሕ በዓል መን ሰባት እዮም ድመርሑና ዝብል ሕቶ ፀገም የብሉን። እታ ስእሊ ኣብ ርእስና ቅጅል ክትብለና እያ። እታ ስእሊ ኣብ ርእስና ቅጅል ትብለና ከዓ እንታይ እያ ዝብል፣ ነዚ ፅሒፎሞ ዘለዉ ፅሑፍ፣ ነዚ ከኽብር ዝኽእል፣ ነዚ ከተግብር ዝኽእል፣ ሃገራዊ ስኒት ከምፅእ ዝኽእል ሰብ፣ ምርግጋእ ኣብ ኤርትራ፣ ድሕሪ ሓመድ ድበ ናይ ህግደፍ ወይ ሓመድ ድበ ናይ ኢሳያስ ከተግብር ዝኽእል መን እዩ ዝብል ሕቶ ኣብ ርእስኻ ክመፀካ ከሎ፣ ምዛ ወረቐት ኢኻ ተነፃፅሮ። እዚኣ ተቐበልክዋ፣ ኣነ ዘፃፈፍክዋ ወረቐት እዩ። ነዛ ወረቐት እዚኣ ኣብ ተግባር ክገብራ ዝኽእል ሲ መን ኢልና ኢና ደኣ ንሓትት ዘለና እምበር፣ መጀመርያ ኣነ ሰብ ክመርፅ እሞ፣ መሓመድ ስዒድ፣ ዓብዱ፣ ሃብተ፣ ስምዖን ቅድም ክመርፆም እሞ፣ ዳሕራይ ነዛ ወረቐት ረኣይዋ እሞ ምርሑኒ ክብሎም እንተ ደኣ ኮይኑ፣ ከምዚ እንታይ ሰረገላ ቅድሚ እቲ ፈረስ ድያ፣ ፈረስ ቅድሚ ሰረገላ ዝብልዋ፣ ከምኡ እያ እታ ሽሙ። መጀመርያ እዚኣ ሲ፣ ትፃፈፍ፣ ናተይ እያ በልዋ። ናተይ እያ ምስ በልኩማ፣ ድሕሪኡ ነዛ ናትኩም ወረቐት ብኣ ገይሩ ከመሓድረኩም ዝኽእል ሰብ ኣብ ቅድሚኹም ቅጅል ክብለኩም እዩ። እዛ ወረቐት ናተይ ከይበልኩማ ግን ነቲ መራሒ ተናድዩ እንድሕር ደኣ ኣለኹም ኮንኩም ወይ ነቲ መራሒ እንተ ደኣ ኮይንና ነናዲ ዘለና፣ ኣብ መጨረሻ እቲ ክመርሓና ኢልኩም ሓሲብኩሞ ዘለኹም ንስኹምን ብሓንሳብ ኢኹም ከተንብብዎን ማለት እዩ ነተን ወረቓቕቲ። ድሕሪ ነተን ወረቓቕቲ ምስ ኣንበብኩም፣ እቲ መሪፅኩሞ ዝነበርኩም ሰብ ነዘን ወረቓቕቲ ከተግብር ዘይክእል እንተኮይኑ ኸ ስሒብኩም ከተልግስዎ ትኽእሉ ዶ? ሓንሳብ ምስ መረፅኩሞ ግዜ ወደአ ኣፀጋሚ እዩ። ስለዚ በዓል መን እዮም እዞም ሰባት ዘይኮነሲ፣ እዚ ወረቐት ንዓና ይጠቕመና ዶ? ከመይ ጌርና ኢና ናትና ንብሎ? ድሕሪኡ ዝኾነ ሰብ እንተ ደኣ መፂኡ፣ ቁፅሪ 4 ኣየተግበርካያን፣ ቁፅሪ 5 ኣየተግበርካያን፣ ቁፅሪ 7ን ቁፅሪ 10ን ከተተግብር ዘይትኽእል ትኾንካ ክትመርሓና ኣይትኽእልን ኢኻ ኣብ ዝብል መረዳእታ ህዝቢ ክበፅሕ እዩ እቲ ድልየት ናተይ። ስለዚ ብኸምኡ ጌርኩም ረኣይዋ ትብሰል፣ ከምዚ መን ሽሙ ዝበሎ፣ ከምዚ ሰንጋል ዝበሎ፣ ምናልባት ዶክተር ሳራ እውን ነገር ትምልእ ትኸውን። ስለዚ ሲ ናተይ ትብልዋ ወረቐት ተፃፊፋ ከመይ ጌራ ከም ትወፅእ ኣብኣ ደኣ ፅንዑ እምበር፣ እታ ወረቐት ምስ መፀት ሲ ነዛ ወረቐት እዚኣ ዝኸውን ሰባት ምርካብ፣ ንዓ ነዚኣ ክመርሑ ዝኽእሉ ሰባት ንምርካብ ሲ ንፅገም ኮይኑ ኣይስምዓንን ማለት እየ። ኣብ መንገዲ ናበርሃልኩም ናበርሃልኩም ምስ መፀ፣ እዚኣ እከለ እየ ከመሓድራ ዝኽእል፣ እዚኣ እከለ ዘመሓድራ ዝኽእል ኢልኩም ኣብ ርእስኩም ክመፀኩም እዩ ባዕሉ እቲ ሰብ ወይ እቲ ጉጅለ ድዩ እቲ ማሕበር ድዩ፣ I don't know መን እዩ እቲ ክመርሕ። ብኸምኡ እንተረኣናያ ይሓይሽ ይብል ኣነ። የቐንየለይ። ታንክ ዩ ኡስታዝ ኢብራሂም ሱራጅ፣ ዶክተር ኢብራሂም ሱራጅ፣ ታንክ ዩ። ከምኡ እውን ዶክተር ሳራ መመላእታ ህልዋ ዶ ኸውን? ዶክተር ሳራ፣ መመላእታ ህልዋ ክኸውን? ኦኬ፣ go on. መመላእታ የብለይን። ዶክተር ኢብራሂም ኢልዋ እዩ። ግዜ ንዕኡ ምድግጋም፣ ግዜ ከይነጥፍእ ናብቲ ዝቕፅል ሕቶ ክንከይድ ፅቡቅ እዩ። ኦኬ፣ ታንክ ዩ። ክንቅፅል ኢና። ሓውና እወና ሓድነት ኣለኻ ተዘይተጋጊ። ኦኬ፣ ብናይ ስመር ኣርባዕተ ሕቶ ተሎ እንዳሓበርኩምኒ ክቡራት ኣሕዋት። ሕራይ። የቐንየለይ ሓይሊ መንእሰይ ሓንደምሲኹም ሓንደምሲኽን እንኳዕ ደሓን መጻኹም ኣጋይሽና። ስለዚ እዚ ኩሉ ፃዕርታት ዘሕለፍኩምሉ ንዓና ከተስንቑ መፂኹም እንዳ ክትምስገኑ ዝግባኣኩም እዩ። ኣነ ግን ድሕሪት ክመልሰኩም እየ። ተደሊኹም ትምልሽዋ ዋላ ድሓን ብዘየገድስ ትሓልፍዋ። እታ ቁፅሪ ናይ ኣርባዕተ ስመር ኣርባዕተ ዝሓተትዋ እያ። ኣነ ንዓ ሒዘ እየ ተስየ። ስለዚ እንታይ እያ ነይራ እታ መፅናዕቲ ዝወሰድኩማ ብንፁር መጽናዕቲ ዝወሰድኩማ ካብቲ ክንበብ ከላ ዝሰማዕኩዋ፣ ሕብረ ብሄራት ናይ ኤርትራ ዘየማለአ ስርዓት ወይ ህግደፍ ንበሎ ወይ መንግስቲ ንበሎ ብዘየገድስ፣ እንታይ ደኣ ብከበሳ ተዓብለለ እያ ነይራ። እዚኣ እሳ ድያ ዊ ወይ ኖ ትብሉኒ ትኽእሉ ኢኹም፣ ግን ከምኣ እያ ሰሚዐ ኣነ። ስለዚ እንታይ እየ ክብል ደልየ፣ እዚኣ ሕቶ እዚኣ ኮለል ዘበልሀና ኣብ ደንበ ተቃውሞ እያ እዚኣ። ሕጂ ስለዚ እንታይ ክብል ደልየ ኣለኹ፣ ከበሳ ድዓብለሎ እንድሕር ኮይኑ፣ ሕብረ ብሄራት ኣብ ከበሳ የለዋን ድየን? ስለዚ ኣነ ከም ሓድነት ሲ ኣብ ጉዕዞኹም ሲ ዓንቃፊት ደይትኸውንን ዝብል እምንቶ ኣለኒ። ስለዚ ኣብ ደንበ ተቃውሞ ኮለል ዘበልሀና እያ እዚኣ እሞ፣ እንድዒ ክሳብ ክንደይ ደቂቕ መጽናዕቲ ኢኹም ወሲድኩምላ። ስለዚ ብንጹር ዝበልኩማ ንስኻትኩም እንታይ እያ? ከተንብባ ከለኹም ከበሳ ዝዓብለሎ መንግስቲ ወይ ስርዓት ኢኹም ኢልኩሞ። ስለዚ ነዚኣ ሲ ኣብ ጉዕዞኹም ሲ ዕንቅፋት ደይትፈጥርን እየ ክብል ደልየ። የቐንየለይ። ኣነ ስማዕ እንድሕር ደኣ ኣለኹ ኮይነ ክምልስ። ይስማዕ ኣለኹ? ሕራይ፣ የቐንየለይ። እዚ ሓታታይ ካብ ስመራ 4 እዩ። ከምዚኣ ልክዕ ሕቶ ተሓቲታ ምናልባት ሓሊፋትካ ከይትኸውን፣ ግቡእ መልሲ ሂብናላ እንዲና። ንዓኣ ምድጋማ ሕጂ ኣድላይነት ዘለዎ ኣይመስለንን። ምናልባት ምስ ወዳእና ከም ብሓድሽ ምስ ሰደድዋ መሊኦም ኣብኣ መልሲ ክትረክብ ኢኻ። እታ ኣነ ዝመለስኩዋ። ምናልባት ሰንጋልን ሳራን ግን ክምልኡ ይኽእሉ። ምናልባት ብሕፅር ዝበለ ዝያዳ ከብርሁልካ ዝኽእሉ ይኾኑ። ኣነ ግን ብናተይ ኣብሪሀያ ነይረ። ሕቶኻ ናይ ሓልዮት ሕቶ ምዃኑ ግን ሕጂ እውን ኣነ የስምረሉ። እቲ ጉዳይ ሲ ምእንቲ ንኹላትና ክሰልጠና ካብ ዝብል ከም ተበገስካ እዩ ዝርዳእኒ። ስለዚ ኣነ ናተይ መልሲ ሂበላ ነይረ፣ ተመሊስካ ክትሰምዓ ትኽእል ኢኻ። ሰንጋል ወይ ከዓ ዶክተር ሳራ ክውስኹላ ዝኽእሉ እንተ ደኣ ኮይኖም ምናልባት ካብ ናተይ ሕይሽ ዝበለ ወይ ብሕፅር ዝበለ መንገዲ ከብርህዋ ዝኽእሉ እንተኮይኖም ግን ንዕኦም ክቦም። የቐንየለይ ወዲ ሓወቦይ። ኦኬ፣ ሕራይ፣ ሓውና ሓታታይ ኣብዚ ሩም እንድዩ ኣምስዩ፣ ምሳና እዩ ኣምስዩ ሪጋ ሒዙ። ሕጂ እያ እታ ሕቶ ዘቕርባ ዘሎ ንሱ። እስከ ናባኹም ካብ ስመር 4 ንጽበ ኣለና ሕቶ። ንጽበ ኣለና ሕቶ። ኦኬ፣ ንሰንጋል ተኣብዮ ኣላ መስለኒ። ኣቶ ሰንጋል፣ ማይክ እስከ ሓንሳእ ተጸመሙና ክቡራት ኣሕዋት። ማይክ ሄሎ፣ ክምልሻ። ኦኬ፣ ይስማዕ ዶ ኣለኹ? ይስማዕ ዶ ኣለኹ? ምልክት ግበሩለይ። ሕራይ። ይስማዕ ዶ ኣለኹ? ሄሎ። ኦኬ፣ ጽቡቕ፣ ጽቡቕ። ኣነስ እንታይ ምበልኩ፣ ሓደ መጽናዕታዊ ጽሑፍ ዝተገብረ ነይሩ። እቲ ሰነድ ከዓኒ ካብ መንግስቲ ኤሪትራ ዝተረኽበ እዩ። ኣብቲ ናይ መንግስቲ ኤሪትራ እቶም ላዕለዎት ሓለፍቲ ዝበሃሉ ብምልኦም ኣሽማቶምን ገለን ዝርዝር ዘለዎ እዩ። ሕጂ ንዕኡ ክትርኢ ክትደሊ ከለኻ፣ ብደቂ ብሄረ ትግርኛ ተዓብሊሉ ከም ዘሎ ምንም ኣየጠራጥረካን እዩ። ዋላ ኣብ ዝኾነ ቤት ጽሕፈታት ናይ መንግስቲ ኣብ ኤርትራ እንተ ደኣ ከይድካስ ንዕኡ ኢኻ ትርኢ። ከምታ ኔቨር ጊቭ ኣፕ ዝብላ ዝነበረ ግን ምስቲ ዓማጺ ስርዓት ኮይኖም ዝሰርሑ ዘለዉ ግን ካብ ኩሉ ብሄራት እዮም። ካብ ሓደ ብሄር ጥራሕ ኣይኮነን። ሕጂ እቲ ተራ ሰራሕተኛ እሞ እንታይ ዋጋ ኣለዎ ዝብል እንድዩ ዝመጽእ። ዋ፣ ማዕርነት ከ ንኩልና ዶ ማዕረ ይብጽሓናን እዩ እቲ ቤት ጽሕፈታት ቤት ዕዮ፣ እቲ መንግስታዊ ቤት ጽሕፈታት ሲ፣ ኩልና ማዕረ ዕድል ረኺብና ዲና ንዝብል ዘከራኽር ነጥብታት እዩ። ታሪኻዊ ነገር ኣለዎ፣ ገለ ብዙሕ ነገራት ኣሎ። እቲ ሓቂ ግን፣ እቲ ፋክት ግን ንሱ እዩ። ስለዚ ኣነ ኣብዚ ብዙሕ ዘባእስ ዘከራኽር ዘለዎ ኩነታት ኮይኑ ኣይስምዓንን። ምክንያቱ እቲ ሓቂ ንሱ እዩ። ዓንተወይ ንምልሽ ነርና። ጠንቂ ናይቲ ጸገም እንታይ እዩ? ጠንቂ ናይቲ ጸገም ዝብል ግን ብዝርዝር ኣይኣተናዮን። ስለምንታይ እዩ ከምኡ ኮይኑ ንዝብል ኣይኣተናዮን። ንኣብነት ዓንተወይ ሓይሊ መንእሰይ ሓቲቱና ነይሩ። ምዕሩይ ዝኾነ ዝርጋሐ ናይ ትምህርቲ የለን ኢልና። እወ፣ ምዕሩይ ዝኾነ ናይ ትምህርቲ ዝርጋሐ ኣብ ኤርትራ የለን። ስለምንታይ ንዝብል ግን ግምታትና ጥራሕ ኢና ክንህብ ንኽእል እምበር ብመጽናዕቲ ዘቐመጥናዮ ነገር ኣይነበረን። ሕጂ ኸኣ እንታይ ክብል ዝፍትን ዘለኹ ኣነ፣ እቲ ሓቂ ነዚ ይመስል። እዚ ግን ከባእሰና ዘለዎ ኩነታት ኮይኑ ንዓይ ኣይስምዓንን። ምኽንያቱ ንሕና ክንቋጻጸሮ ንኽእል መንግስቲ ስለ ዝነበረ፣ ምዕሩይ ዕድላት ከፊቱ ድዩ? ኢኳል ኦፖርቹኒቲ ንኩሉ ሂቡ ድዩ? ኣይሃበን። እዚኣ ንባዕላስ ተዛርበካ እያ፣ ኖ? ከተከራኽር ትኽእል እያ። ምዕሩይ ነይሩ ድዩ? ኣይነበረን። ተጋደልቲ ነይሮም፣ ተጋደልቲ መፂኦም ተወዚዖም ዝኣተዉ እንድዮም። ስለዚ ብማዕረ ምስቲ ሲቪል ህዝቢ ኸ ማዕረ ዝኾነ ዕድል ረኺቦም ዶ ኣይረኸቡን ዶ? እዚ ኩሉ ከዛርብ ዝኽእል ነጥብታት ኣለዎ እንድዩ። እቲ ጉዳይ ግን እንታይ እዩ? ሓደ ነገር ግን የብርሃልካ፣ ጸገም ከም ዘሎ ግን የርእየካ። እቲ ዓንተወይ ዝብል ንብሎም ዝነበርና እኮ እዞም ኩሎም ጸገማት እዚኣቶም ምህላዎም እንተ ደኣ ርኢና፣ ጽባሕ ንኮ ንዕኦም ከመይ ገይሮም ክመሓየሹ ከም ዘለዎም ንኽንሓስብ እዩ ዝጠቕመና። ኣነ ብኸምኡ ጌርና እንተ ንሪኣ ጥራሕ ዝበለጸት ኮይኑ ስምዓኒ። ምኽንያቱ እቲ ኣመጻጽኡ መዓት ምኽንያታት ኣሎ። ኣነ ንኣብነት ዝርድኣንን ዝፈልጦን ነገር ኣሎ። ኣብ ኢትዮጵያ ዝነበሩ ኤሪትራውያን ምስቲ መነባብሮ ናይ ኤርትራን ናይ ኢትዮጵያን ናይ ኤርትራን ተመሳሳሊ ስለ ዝኾነ፣ ኣብ ኤርትራ ብዙሓት ክመጹ ይደልዩ ነይሮም። ናይ ገዛ ሕጽረት ስለ ዝነበረ ግን መዓት ክኢላታት ተጸዊዖም ከማንሲ ኣይ ክንመጽእ ኣይከኣልናን፣ ገዛ ዝበሃል ነገር የለን ተባሂሉ። ሕጂ እንታይ እየ ክብል ዝፍትን ዘለኹ፣ ነዞም ኩሎም ምኽንያታት ከነጽንዕ፣ ነቶም ምኽንያታት ክንድርድር እንተ ደኣ ፈቲና፣ ዋላ እቲ ሃገራዊ ስኒት እንዲና ንብል ዘለና ኣብኡ ከባእሰና ይኽእል እዩ። እንታይ ገድሽና? ንግደፎ። እዚ ምዕሩይ ዘይኮነ ዝርጋሐ ግን ኣሎ ኣብ ትብል ጥራሕ ንዓኣ ንውሰዳ። ስለዚ ተባእሰና እንተ ደኣ ነይራ ኮይና ከተባእሰና ዘይትኽእል እያ። ብድሕሪ ሕጂ ግን ከመይ ክኸውን ኣለዎ? ምዕሩይ ዝርጋሐ ንክህሉ፣ ንኩሉ ዕድል ክረክብ እንታይ ክግበር ኣለዎ ንዝብል ግን ኣብቲ ሰነድና ኣሎ። ስለዚ ብድሕሪ ሕጂ እቲ ስርዓት ምስ ተኣልየ ንኩሉ ምዕሩይ ዝኾነ ማዕረ ዕድል ክረክብ ክኽእል ኣለዎ። ማዕረ ዕድል ንዘይረኸበ ከዓኒ ኣፌርማቲቭ ኣክሽን ተወሲዱ ናይ ምትዕርራይ ስጉምቲ ከዓ ክውሰድ ክኽእል ኣለዎ ዝብል ኣቐሚጥና ኣለና። ስለዚ ንሱ እዩ እቲ ኣገዳሲ፣ ንሱ እዩ እቲ ኣገዳሲ ኮይኑ ንዓይ ዝስማዓኒ። ዜርካ ዜርካ እንተሪኢኻዮ ገሊኦም እኮ እቶም ሕጂ ኣብ ውሽጢ ዓዲ ዘለዉ፣ ነቶም ንኸሶም ዘለና ነዚ ቦታ እዚ ሒዞም ኣለዉ ዝበሃሉ እኮ፣ ቁጠባ ዝዓበየት ኤሪትራ ነይራ እንተትኸውን ኣብቲ ናይ መንግስቲ ቦታ ክሰርሕ ዝደሊ ሰብ እውን እኮ የለን። ምክንያቱ ንገዛ ክራይን ናይ ኤሌክትሪክን ምስ ከፈልካ ብድሕሪኡ እኮ ትተርፈካ ሰልዲ የብልካን። እቶም ንወቕሶም ዘለና ሰባት ሲ ሙሉእ ኮሎኔል ኮይኑ ሲ 1600፣ 1700 እዩ ዝወስድ ናቕፋ። ኣነ ብዝነበርኩሉ ግዜ። ሕጂ ሲ እንታይ እሞ እዚኣ ፕራይቬት ሴክተር ማዕቢሉ ነይሩ ተዝኸውን ነቲ መንግስቲ ገዲፍዎ ከደ። ንዕኡ እታ ኮሎኔልነት ኣይትጠቕሞን እያ። ግን ደሓን ሕጂ ኣብዚ ኩሉ ኣይንኣቱን ኢና። እንታይ ኢና ንብል ዘለና ግን እታ ስእሊ እንድያ። መጽናዕቲ ክትገብር ክትደሊ ከለኻ ትስእል ኢኻ ዘለኻ። ክትስእል ክትደሊ ከለኻ ነቲ ዘሎ ተቐምጦ ትውዳእ። ሕጂ ትመጽእ ዘላ እንታይ ናይ ምትዕርራይ ስጉምቲ ከመይ ጌርና ንገብር ኣብ ዝብል ግን ከነተዓራሪ ክንክእል ኣለና። ኣነ ብኸምኣ ጌራ ጥራሕ ምረኣኽዋ እሞ ብዙሕ ተጨንቕን ተባእስን ጉዳይ ኮይና ግን ኣይትስምዓንን። ኦኬ፣ ታንክ ዩ። ክንቅጽል እሞ ናብ ሕቶ ዶ ኣጋይሽና? ናብ ሕቶ ክንቅጽል። ከምቦኒ ኣለኻ? ከምቦኒ፣ ከምቦኒ ኣለኻ? እወ፣ ኦኬ፣ እወ፣ ከምቦኒ። ኣለኹ። ኦኬ፣ ታንክ ዩ፣ ታንክ ዩ። ብመጀመርያ ኣጋይሽ እንኳዕ ደሓን መጻኹም። ንኩሉ ተኻፋላይ ከዓ ከምኡ ጽቡቕ ምሸት። ሕጂ ኣብቲ ቅድሚ ሕቶይ ምእታወይ ሲ ቁሩብ ምስ ቅድሚ ሕጂ ሰንጋል ኣብ ናይ ፌደሬሽን ኤንድ ኮንፌደሬሽን ዝብል ዛዕባ ኣልዒልካ ኣብኡ ቁሩብ ኣፈራሪሕካኒ ነርካ ኢኻ። ብዝኾነ ግን ኣፈራሪሕካኒ ነርካ ኢኻ። ሕጂ ተጠንቂቐ እየ ዝኸይድ ዘለኹ። ዳርጋ እንዳፈራሕኩ እየ ክሓትት ማለት እዩ። ክዛረበካ ክገልጻ ስለ ዘለኹ እየ። ኣብ ሕቶይ ክኣቱ ግን እንታይ እዩ? ኣብዚ ዓዲ ኣነ ዝነብሮ ኣብ ሽወደን ሲ ሓደ መራሒ ነይሩ። ናብ ሕቶይ ቅድሚ ምእታወይ መራሒ ኣብ 1986 ፌብርዋሪ ወርሒ 2 ዝተቐትለ ኡሎፍ ፓልመ ዝበሃል ናይ ሽወደን መራሒ ዝነበረ እዩ። ኡሎፍ ፓልመ። እዚ ኡሎፍ ፓልመ ኣብ ዓለም ፍሉጥ ሰብኣይ፣ ኣብ ሃገሩ ከዓ ህቡብ ነይሩ። ሕጂ እንታይ ንዕኡ ዘልዕሎ ዘለኹ፣ እቲ ናቱ ክእለት ኣብ ፋብሪካ ዝሰርሑ ሰባት፣ ኣብ ናይ ፅሬት ዝሰርሑ ሰባት፣ ኣብ ከምኡ ዝኣመሰለ ክኸይድ ከሎ በቲ ቋንቋኦም እዩ ዝዛረብ፣ በቲ ንዕኦም ክርድኦም ዝኽእል እዩ ዝዛረብ። ኣብ ዩኒቨርሲቲ ክመፀና ከሎ ከዓ ወይ ክመፅእ ከሎ ወይ ኣብ ዝዓበየ ኢንስቲቱሽን ክኸይድ ከሎ ከዓ ዋላ ክሳብ ላቲን ይዛረብ፣ ብንዕኦም ዝዛረብ ማለት እየ። ሕጂ እንታይ ኣነ ኣብቲ ሕቶይ ክመፅእ ቀዳማይ፣ ዶክተር ኢብራሂምን ኣቶ ሰንጋልን ኣብ ናይ ተመስገን ዝበሃል ኤርትራዊ ቅድሚ ክንደይ መዓልቲ እየ ሰሚዐኩም ነይረ። ኣብኡ ኣብዚ ናይ ሕቶ ተሓቲትኩም ሲ እንታይ ርክብ ኣለኩም ወይ ድማ ከመይ ይመስለኩም እዚ ናይ ይከኣሎ ዝብል ስሎጋን ዝኸይድ ዘሎ ንኩሉ ኤርትራዊ ኣበራቢሩ ዘሎ፣ ኣብ ሓደ ጠርኒፍዎ ዘሎ፣ ንዕኡ ርእይቶ ንክትብሉ ተሓቲትኩም ነርኩም ሲ ዳርጋ ከምቲ ኣነ ዝሰማዕኩ እንታይ ነይሩ፣ ዋላ እኳ ብመትከል ንዕኡ ትድግፍዎ ይሃሎ፣ ትድግፍዎ ኩኑ እምበር፣ ኣብ ኣገባብ ናቱ እንታይ ክኸውን ኣለዎ፣ ማሲ very academician and ብዙሕ ድሓር ብድሕሪ ንስኻትኩም ዝሃብኩሞ ኮመንት ሲ ብዙሕ ሰብ ደው ኢሉ ኣነ ዝሰማዕኩ ማለት እዩ። ከመይ ርእይቶኦም፣ ስለምንታይ ከምዚ ገለ ብዙሕ ነገር መፅዩ ማለት እዩ። ሓውና ካምቦኒ፣ ሕጂ ካምቦኒ፣ እታ ሕቶ ፅሙቕ ኣቢልካ ሕፅር ኣቢልካ ምሃቦ፣ ኣብ ትንተና ትኣትዋ ኣለኻ እሞ ድሓር ኣብ ርእይቶ ገምጋም ቅድሚ ናብ ርእይቶ ምሃበይ ምንባረይ ሲ፣ እቲ ባክግራውንድ ይኽቦም ደልየ፣ ናብኡ ክመፅእ እኮ፣ እቲ ባክግራውንድ ትፅበየኒ ጥራሕ፣ እንተ ዓቕሊ ሕቶ ፅሙቕ ኣሪጋ ስለ ዘሎ፣ ሓድነትና ወይ ግደፈኒ ወይ ክገድፋ ወይ ክቕፅላ፣ ሓደ ክቕፅላ። እስከ ትሰምዓኒ እንተለኻ ክትቅፅል እንዲኻ። እቲ ናይ ሕቶ ግዜ ክቡራት ኣሕዋት ካብ 2 ደቂቕ ንላዕሊ ሕቶ የለን። እሞ ገዲፈ ኣለኹ፣ ኣብ ናይ ኮሜንት እዩ። ሕጂ እንታይ ግበሩ፣ ዝተኻኣለ ነቶናትኩም ዋላ ነቲ ቅድሚ ኩነት ክስታይ ተምፅዎ እውን ጸሚቕኩም ነቲ ሕቶ፣ ብዝያዳ ነቲ ሕቶ ፎከስ ተጌርና ይሓይሽ። ምኽንያቱ ደሓር ኣጋይሽና ምስ ኣፋነና ርእይቶን ለበዋን ኣለና። ንኹሉ ሰብ 7 ክሳብ 10 ዕድል ኣለዎ። ዝያዳ ኣስፋሕ ኣቢሉ ክስታይ ይገብር። ሶ ብዝተኻኣለ ክቡራት ኣሕዋት ኣለኩም፣ ድሕሪ ባይታ ዋላ ቅድሚ ባይታ ቅድሚ ሕቶ ኣብተን ውሽጢ 2 ደቂቕ እንድሕር ነፊዕኩም እትስ ናትኩም እዩ እቲ ግዜ። ካብ 2 ደቂቕ ንላዕሊ ግን ናይ ኣጋይሽ ግዜ ንሰርቕ ስለ ዘለና እቲ ዕድል ግዜ ናይ ኣጋይሽ እዩ። ከምኡ ብምባል እዩ ጌጋ ከይትርድኡና መታን። ኣጋይሽና ምስ ኣፋነና ግን ንኩልኹም ነናትኩም ግዜ ክሳብ 10 ደቂቕ ኣለኩም ማለት እዩ። ታንክ ዩ። እታ ሕቶ ከም ገለ ጸሚቕካ ከተቕርባ ተኽኢልካ ሕጂ እውን ዕድል ክበካ። ካምቦኒ ጸሚቕካ ነታ ሕቶ ነጋይሽ ኣቕርበሎም። እታ ሕቶይ መበገሲ ኣለዋ። እታ መበገሲ ከቕርባ ኣለኒ፣ ድሓር ኣብ ሕቶይ ክኣቱ። ብዝኾነ ግን፣ ሓንቲ ሕቶይ ዳርጋ እታ መበገሲየይ ተረዲእኹማ ክትኮኑ ትኽእሉ ኢኹም እንዳቋረፅኩምና እዞም ሰብ ቤት እምበር። ሕጂ እንታይ እዩ ዘሎ እቲ ጉዳይ ሲ፣ ኣብቲ ናይ ይከኣሎ ይኣክል ዝበሃል ዝኸይድ ዘሎ ናይ ይከኣሎ ሲ፣ ኣብኡ ቁሩብ እቲ ዝሰምዓኩም ሽዑ ግዜ ምስ ተመስገን ዝገበርኩሞ ሲ ቁሩብ ርእይቶ ይደሊ ኣሎ። እንታይ እዩ ኣብኡ መርገፅኩም? ሓደ ሕቶ እዩ። ካልኣይ ሕቶ እንታይ እዩ? ኣብቲ ንስኻት ትካይድዎ ዘለኹም ብሓቂ ፅቡቅ ፃዕሪ ኢኹም ትካይዱ ዘለኹም፣ which I appreciate። ምስዚ ናይ ይከኣሎ ዝኸይድ ዘሎ ዘራኽቦን ዘየራኽቦን ነጥቢ ኣለኩም ድዩ? እዚኣ ንሰንጋልን ንዶክተር ኢብራሂምን እያ። ንዶክተር ሳራ እንታይ ክብላ ክሓታ ከዓን፣ ክብርቲ ዶክተር ሳራ፣ ኣብዚ ዓለማት ሲ ናይ ሃይማኖታት ሲ ክሳብ ክንደይ ኣብ ሓደ ሃገር ኣትዩ ኣብቲ ፖለቲካዊ ሸነኮቱ ይፀሉ ከም ምዃኑ ብዙሕ ተረዲእና ኢና። ምክንያቱ ኣብ ናይ ሶቪየት ዩኒየን ምፍራስ ሲ ብዙሕ ሃይማኖታዊ ጉዳያት ኣብ ሶቪየት ኣትዩ፣ ኣብ ራሽያ ኣትዩ ሲ ብዙሕ ነገር ዝገበሩ ነገር ኣሎ። ሕጅስ ኣብ ኤርትራ ሲ እቲ ናይ ሃይማኖት ጉዳይ ኣትዩ ክትዛረብ ከለኻ ሲ ኣሉታዊ ኣለዎ ድዩ? ዶላስ ኩሉ ከምዚ ንኺድ ጥራሕ እዩ ኮይኑ ተሰሚዐኒ እሞ ኣብኡ ከዓ ክትቅፅል እየ ዘለኹ መስለኒ። እንተደይበረ ክብሮ ክእል እየ። ምክንያቱ እዞም ሰብ ገዛ ተፅዕኖ ጌርኩሞ ስለ ዘለኹም ሲ እቲ ሓሳበይ ከማን ክገልፆ ይከኣልኩ ብግልፂ። ዝኾነ ግን ኣራይ ኮምቦኒ ናይ ቅድሚ ዳርጋ 2 ዓመት ክኸውን ደሊ ዓመትን ገለመለን ዝገበረ ሕቶ ልዒልካለይ ነርካ። ኣብ ግዜ ኮንፌደሬሽን ርእይቶ ክህብ ከለኹስ ኢልካ ነርካ እሞ ዘቐየምኩኻ ነገር እንተሎ ሽዑ ይቕርታ ሓተካ ክኸውን ወይ እንተዘይሓተካ ሕጂ ይቕርታ ሓተካ። ብኣረዳድኣ ክንፈላለ ግን ባህርያዊ እዩ። ኣነ ኮንፌደሬሽን ኣይኣምንን እየ ኢለ መርገፂ እየ ሂበ። ውልቃዊ ስለ ዝነበረ ኣብኡ እንተሊና ናይ ግድነት ንዓኻ ዘየሐጎስኩ ኢልካስ ኣይትጉሄ። ምክንያቱ ኣነ ናይ ኤርትራን ናይ ኢትዮጵያን ኮንፌደሬሽን ኢሎም ክዛረቡ ክደልዩ ከለዉ ምሁራት ናይ ኢትዮጵያ፣ ኣነ ከዓ ከም ኤርትራዊ ንመጀመርታ ግዜ ካብ ኩሎም ኤርትራውያን ኣብ ፓልቶክ ወፅኤ ቁኑዕ ኣይኮነን፣ ንሕና ልኡላውነትና ኢለ ዋላ ናይ ኮንፌደሬሽን ኣብ ዓለም ፍሹል ምዃኑ ኣብ መብዛሕትኡ ቦታታት ብታሪኽን ብፀብፃብን ገይረ ኣቕሪበዮ። ስለዚ ኣብኡ ስለምንታይ ኢኻ ኮሪኻ ኣይተረድኣንን። ኣብ ሕቶ ክትሓተኒ ከለኻ ከይተረዳእኩኻ ካልእ መሊሸልካ ነይረ እንተኮይነ እሞ ኣቐይመካ ግን ይቕርታ ግበረለይ። እዚኣ ጥራሕ እየ ክብል ዝኽእል ነታ ናይ ቀዳመይቲ። ነታ ናይ ካልኣይቲ ሕጂ ትብሎ ዘለኻ ምስ ተመስገን ሲ ንስኻን ዶክተር ኢብራሂምን ኢልካ እሞ ዶክተር ኢብራሂም ምሳይ ኣብቲ ናይ ተመስገን ኣይቀረበን፣ ዶክተር ሳልሕ እዩ ቀሪቡ ነይሩ። መኣረምታ ክትኸውን ኢለ እየ። ኣብኡ ንዝተሓተትኮ ብውልቂ ርእይቶ ይሂበ ነይረ። እቶም ኣይተሓጎሱን ትብሎም ዘለኻ ሰባት እንተ ደኣ ዘይተሓጒሶም ሽዑ ተመሊሶም ክሓቱ ይኽእሉ ነይሮም መስለኒ። ስለዚ ንሱ ውልቃዊ ርእይቶይ ስለ ዝኾነ ኣነ ውልቃዊ ርእይቶይ ሂበ፣ ዶክተር ሳልሕ ከዓ ውልቃዊ ርእይቶ ይሂቡ። ዝምድና ናይ ክልቴና ግን እንታይ እዩ ንዝብል ግን ኣይዓደሙናን ክሳዕ ሕጂ። ንሕና እዚ ስራሕ እዚ ሒዝና ኢና መፂና። ብዛዕባ ንሕና ሒዝናዮ ዝመፃና ጥራሕ ኢና ክቕርብ ዘለና። ብዛዕባ ናቶም ኣብኡ ዘሎ ኩነታት ከኸመይ ተባሂልና ይከኣሎ ደኣ እሞ መን ኣሎ ዘይድግፎ? ይቃለስ ኣለኹ ዝብል ሰብሲ ንይከኣሎ ዘይድግፍ የለን። ከተማታት ይወደባ፣ ይተኣሳሰራ ከዓ። ከተማታት ይወደባን ይተኣሳሰራን እኮ ካብ ቀደም ሒዙ ዝነበረ እኮ እዩ። ሓድሽ ነገር እኮ ኣይኮነን። ቅድሚ ሕጂ እውን እኮ ኣነ ንባዕለይ ኣብቲ ህዝባዊ ምልዕዓል ዝበሃል ነይረ። በብከተማ ህዝቢ ይወደብ ኢለ ን3 ዓመት ሰሪሐ። ስለዚ ሲ እንታይ ኢኻ ትብል ደሊኻ ዘለኻ ኣይተረድኣንን። ይድግፉን ፈረቓን እምበር ትማሊ ዝነበርክዎ እንድዩ። በብከተማ ክውደባ ክደልያ ከለዋ ግን ኣነ ዝርድኣንን ዝፈልጦን ግን ኣብ ከተምኡ ሰብ መራሕቱ ይመርጽ። ስለዚ ይእከብ መራሕቱ ይመርጽ። እተን ከከተማታት ኩለን ከዓኒ መራሕተን መሪፀን ስለ ዘለዋ ኣቦ መንበርን ምክትል ኣቦ መንበርን ከዓ ናይ ኩለን ዘውህድ ጽላል ምስ ተገብረ ሓደ ባይቶ ይፍጠር እሞ እቶም ኣቦ መንበርን ምኽትል ኣቦ መንበርን ከዓ ብቐጥታ ከዓኒ ናብታ ባይቶ ይኸዱ። ምምራፅ ሕጂ ኣብኡሲ ምርጫ ክግበር እዩ ናይ መራሕቲ ክብሉ ክደልዩ ከለዉ ኣይተረድኣንን። ምክንያቱ እቲ ኣካይዳ ዝነበረ ቅድሚ ሕጂ ንብዙሕ ግዜ ዘጽናዕናዮ ኩሉ ግዜ እኮ ቅድሚ ሕጂ ዝተሰሪሑሲ ፈሺሉ ክኸውን ይኽእል እንድዩ። ንዕኡ ገምጊምካ ጥራሕ ኢኻ ከተመሓይሾ ትኸይድ። ስለምንታይ ኢና ሓድሽ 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 ክንገብር ንኽፈትን? ነቲ ዝነበረ እንዳመሓየሽና ንኸይድ። ጉድለታት እንተ ደኣ ነይርዎ እቲ ኣካይዳ ንሱ ይግምገም ይግምገም፣ መተዓራረዪ ከዓ ትገብረሉ። ስለዚ ኣነ ዝርድኣኒ ከተማታት በብከተመአን ይወደባ፣ ጽቡቕ፣ ዋላ ሓንቲ ጸገም የለን። እዚ ናይ ይኣክል ዝብል ዘሎ ነንከተማ ኩለን ንክውደባ ጎስጓስ ይገብሩ ኣለዉ። እሰዮ፣ ብጣዕሚ ጽቡቕ። ምስ ገበራ ግን ኣብ ዲሲ መፅአንሲ መራሕቲ ክመርፃ እየን ብል ግን ኣይተረድኣንን፣ ቁኑዕ ኮይኑ ከዓ ኣይስምዓንን ኢለ ርእይቶይ ሂበ። ስለዚ ርእይቶይ ስለ ዝኾነት ንስኻ ርእይቶኻ እንተላትካ ካብኣ ዝሓሸት እያ ትብል ተኾንካ ሃብ። ኣነ ዝርድኣኒ ግን ህዝቢ ክቋፃፀሮ ኣለዎ። እንታይ ክገብር ኢና ኣብኡ ተኣኪቡ መን ምዃኑ ዘይፈላለጥ መሪሕነት ናይ ኖርስ ኣሜሪካ ኢሉ ዝምረፅ? እተን ከተማታት እንተ ደኣ ተወዳዲበን መራሕቲ ስለ ዘለወን ኣቦ መንበርን ምኽትል ናቱን ኣውቶማቲካሊ ናብታ ባይቶ ይኺዱ ኢልካ ስርዓት ጥራሕ ዲኾንካ ትፈጥር ኢለ ግን ተዛሪበ። ስለዚ እዚኣ እያ እሞ ንፅርቲ ክትኾነልካ እያ። ስለዚ ኣብ ርእይቶይ ክንፈላለ ስለ ንኽእል ዋላ ሓንቲ ፀገም የብለይን። ዋላ ኣይድግፎን እየ እንተኢለ ነቲ ኣገባብ ፀገም የብለይን። ምክንያቱ ብነቐፌታዊ ዓይኒ ክንጥምት እንተ ደኣ ዘይፈቲና ሕጂ እዚ ዕድል እዚ፣ እዚ ኦፖርቹኒቲ እዚ ካልኣይ ግዜ እንተ ደኣ ተበላሽና በቃ እቲ ህዝብና ተስፋ ቆርፅ እዩ። ህዝቢ ተበታቲኑ ክተርፍ እዩ። ቅድሚ ሕጂ እኮ ይእከብ ነይሩ እኮ እዩ ህዝቢ። ነቲ ዝተኣከበ ፅቡቅ ጌርና ክንሕዞ ስለ ዘይከኣልና ተበታቲኑ ኩሉ ከላከላ ዋጋ የብሎምን እንዳበለ እኳ ገዲፉና ከይዱ ነይሩ። ስለዚ ካልኣይ ግዜ ክንጋገ ስለ ዘይብልና ንንገብሮ ነበረ ንኩሉ ብነቐፌታዊ ዓይኒ ምጥማት ኣነ ፅቡቅን ሓጋዝን እዩ ኢለ እየ ዝኣምን። ስለዚ ንካትዓሉ ዋላ ሓንቲ ፀገም የለን። ካብዚኣ ዝሓሸት ኣማራፂ ኣላ ትብለኒ እንተኮይንካ ኣነ ዋላ ሓንቲ ፀገም የለን። ዘይ ንህዝቢ እንዳኣልና ነቕርቦ ዘለና። እቲ ኣገባብ ግን ኣብ ኩሉ ዓለም ዝሰርሕ ቁኑዕ ኢልካ ትሓስቦ ግን ንሕና እኮ ትካላት ኢና ክንሃንፅ ዘለና። ሰባት ኣይኮንናን፣ ትካላት። ትካል እንድሕር ሃኒፅካ ኣብ ዘለኻዮ ዓዲ እንድሕር ትካል ሃኒፅካ እተን ትካላት እየን ከዓ ድሓር ዝወዳደባ እምበር ሰባት ኣይኮኑን። ኣነ ብኸምዚ ይርድኦ። ነዚኣ እየ ከዓኒ ሽዑ ከዓኒ ስኽፍታ ኣላትኒ። እቲ ኣካይዳ ምርጫ ክግበር ኣሎ በሃል ኣሎ፣ ሙሉእ ሓበሬታ የብለይን። ግን እንተ ደኣ ልክዕ ኮይኑ ዝሰምዖ ዘለኹ ግን ከምኡ ክኸውን የብሉን ኢልና። ዓዲሞምኹም ዶ ንዝብል ከዓኒ ክሳዕ ሕጂ ኣይዓደሙናን እያ ነይራ። ስለዚ እንታይ እያ እታ ዘየሐጎሰቶም ክትርድኣኒ ይከኣለትን። ተዓዲምኩም ከለኹም ኣይተዓደምኩምን ትብሉ ኣለኹም እንተኮይና ሓቅኻ፣ ግን ኣይተዓደምናን ከዓ የረጋግፀልካ ኣለኹ። ክትኸዱ ዲኹም ብውልቂ ንኸይድዎ እንታይ ሞ ፀገም ኣሎ? ብነቐፌታዊ ዓይኒ ጠሚትኩም ክትእርሙ ትፈትኑ ዲኹም? እንታይ ድዩ ስራሕና? ነፅንዕ ዘለና እኮ ዝሓሸ ኣገባብ መታን ክንክተል ኩልና ኢልና ኢና። ኣነ ብኸምኣ እንተትርድኣለይ ደስ ምበለትኒ። ስለዚ ዶክተር ኢብራሂም ኣብኣ ስለ ዘይነበረ ናብ ዶክተር ሳራ ክንሓልፍ ምለኒ። ነቲ ርእይቶኻ ግን ኩሉ ግዜ ይጠቕመና እዩ። ስለዚ ንስቦ ይኹን ካልኦት ብዛዕባና ዝሰምዕዎ ክትነግረና ግን ኩሉ ግዜ የተባብዓካ። ምክንያቱ ንሱ ይጠቕመና እዩ ካብ ጉድለትና ክንእረ። ንዶክተር ሳራ ክገድፈላ ሕጂ። ሰላም እንደገና፣ ከመይ ኣምሲኹም? ብጣዕሚ ፅቡቅ ክትዓት ይካየድ ኣሎ። ቁሩብ ፎካስ ክንገብር ከድልየና እዩ። ኮምቦኒ 70፣ እታ ሽምካ ፀራይ ምዕበይተይ ኮምቦኒ ኣዝራትኒ፣ ግሬት ሽም ብምምራፅካ። ብዛዕባ ሃይማኖት ተዛሪብኪ ኢልካኒ እሞ፣ I don't know፣ ብዛዕባ ሃይማኖት ዝተዛረብኩ ንሰባት ብሃይማኖት፣ ብዓይለት፣ ብብሄር ዘይኮነስ፣ ብዜግነት ምትሕቁቃፍ ምትእኽኻብ ኢለ፣ ምናልባት ሃይማኖት ኣብኡ መንሽን ገይረ ይኸውን ይኽእል። እቲ ሓደ ከዓ ብዛዕባ መሰል ናይ ሃይማኖት፣ ዝኾነ ሃይማኖት ሰብ ክኽተል ናይ ምእማን መሰል ናፃ ክኸውን ክህልዎ ኢለ ኣለኹ። ሳልሰይቲ ሜንሽን ዝገበርክዋ ዘላ ከዓ ብሃይማኖት፣ ብቋንቋ፣ ብብሄር ዝውደብ ንኻልእ ኤርትራዊ ዜጋ ዝንፅል ኮይኑ መሰላት ዝትንክፍ፣ መሰል ደቂ ሰባት ዝትንክፍ ዓይነት ኣወዳድባ ቅቡል ኣይክኸውንን ኢለ ኣለኹ። ዓይነይቲ ካብዚአን ኢኻ ሪፈር ትገብር ዘለኻ ስለ ዘይተረዳእኒ ከተብርሃለይ ትኽእል እንተኾንካ፣ የቐንየለይ። ገድፋ እዛ ማይክ ሕጂ ከተብርሃለይ። ኦኬ፣ ወዲኣ ዋላ ማይክ ክስታይ ገይራታ? እስከ ሓድነትና ምልክት እስከ ሃቡኒ ክቡራት ኣሕዋት። ዶክተር ሳራ። ወዲኤ፣ ወዲኤ፣ ሶሪ፣ ወዲኤ። ኦኬ። ዶክተር ኢብራሂም ስራጅ እውን ኣብ ማይክ ስለ ዘሎ መመላእታ ገለ ኣለኩም ዶ ኸውን? ዶክተር ኢብራሂም ስራጅ። ላላ፣ ኣነ ኣብታ ናይ ኣሜሪካ ስለ ዘይነበርኩ ኣነ፣ የቐንየለይ እሞ፣ ሰንጋል እዩ ዝምልሳ። ኣይነበርኩን፣ ዶክተር ሳልሕ እዩ ነይሩ። ኦኬ፣ ታንክ ዩ፣ ታንክ ዩ። ንሓን ክንቅጽል ኢና እሞ። ኤሪትሪያን ዲክሽነሪ ኣለኻ ዶ? ኤሪትሪያን ዲክሽነሪ? መርሓባ፣ ስማዕ ኣለኹ። ኦኬ፣ ትስማዕ ኣለኻ። መርሓባ፣ ጎ። ሰላማት ኩላኻትኩም፣ ዶክተር በሺር፣